ደጋጊምኪ ድመቂ ከም ሓቂ ኣብ እዋን ረፍዲ መርሃዊ ኣብ ሓደ እንዳቡን ኮፍ ኢሉ ቡን እናሰተየ ንዓርኪ ያረድእ ጽበ ነበረ። እቲ እንዳቡን ብጣዕሚ ዓብይን ብብዙሓት ሰባትን ዝተመልአ እኳ እንተነበረ ግና ጫውጫውታ ስለ ዘይነበሮ ንመንፈስካ ዘረብሽ ኣይነበረን። ኣብ ጥቓ መርሃዊ ኮፍ ዝበሉ ሰለስተ መናእስያት ብዛዕባ ፍቅርቶምን ሴክስን ብውዕውዕ ስምዒት ይዕሉ ነበሩ። መርሃዊ ኣዒንቱ ናብቲ ሰፊሕ ጎደና ገይሩ እኳ እንተነበረ ግና ናይቶም መናእስያት ዕላል እናሰምዐ ክምስብል ነበረ። እቲ ዕላሎም ድማ ብሃንደበት ናብ ናይ ንእስነት ግዚኡ ንድሕሪት መለሶ። መርሃዊ ንመጀመርታ ግዜ ስጋዊ ርክብ ዝፈጸመ ጌና ኣብ 16 ዕድሚኡ ነይሩ። ሽዑ ግና ኣካላቱ ኣዝዩ ገዚፍ ስለ ዝነበረ ኣብ 10ታት ዘይኮነስ ልክዕ ኣብ 20ታት ዕድመ ዝርከብ መንእሰይ ዝመስል ነይሩ። ኣብ ገዛውቶም ድማ ሓንቲ በዓልቲ ሃብቲ መበለት ሰበይቲ ትነብር ነበረት። ንሳ ከም ዕድሚያ ዘይትመስል ብጣዕሚ መልክዕቲ። ብዙሓት ከም መርሃዊ ዝበሉ መናእስያት እናሃደነት ብሕቡእ ትድቅስ ነበረት። መርሃዊ እዛ መበለት ፍሉይ ቆላሕታ ትገብረሉ እኳ እንተነበረት ግና ንሱ ብዙሕ ግዜ ንዓኣ ክርኢ ከሎ ብስምባደ እናፈርሐ ሃድም ነበረ። ኣዕርኽቱ ብዛዕባ ፍቅርቶምን ምስ ደቂ ኣንስትዮ ዝነበሮም ስጋዊ ርክብን ብርእሰ ምትእምማን ክዕሉ ከለዉ መርሃዊ ግና ተመኩሮ ስለ ዘይነበሮ ንሳቶም ክዛረቡ ከለዉ ብውሽጡ እናሓረቐ ስቕ ኢሉ ጥራይ ይሰምዕ ነበረ። እቲ ናይ ኣዕርኽቱ ዳህላን ላግፅን እንክበዝሑ ድማ ነቲ ስምዒት ንምጥዓም ምስኦም ማዕረ ንምዃንን ኢሉ ጥራይ ምስታ መበለት ሰበይቲ ክድቅስ ወሰነ። እታ ሰበይቲ ንሱ ናብኣ ምስ መፀ ኣዝያ ተሓጒሳ ዝደለኻዮ ኩሉ ብተሓጓስ ክገብረልከ ብዙሕ ገንዘብ እውን ክህበከ በለቶ። ግና ንሱ ወለዱ ርኽባት ስለ ዝነበሩ ወላ ሓንቲ ገንዘብ ኣየድልየንን፣ ኣነ ምሳኺ ጽቡቕ ግዜ ምሕላፍ ጥራይ ዝደሊ በላ። መርሃዊ ድሕሪ ምስታ ሰበይቲ ምድቃሱ ኣዝዩ ተሓጒሱ እዞም ኣዕርኽተይ ዝብልዎ ሰሓቅየቲ ብጣዕሚ ጥዑም እዩ ምስ በለ እታ መበለት ሰበይቲ ክርትም ኢላ ሰሓቐት። ካብታ መዓልቲ እቲኣ ጀሚሩ ድማ ምሳኣ ብተደጋጋሚ ብምስጢር ክራኸብ ጀመረ። ድሕሪዚ ምስቶም ኣዕርኽቱ ማዕረ ኮይኑ ብዛዕባ ስጋዊ ርክብ ዕልል ነበረ። ግና ብዛዕባ እታ መበለት ሰበይቲ ንማንም ሰብ ኣይነገረን። ምኽንያቱ እዚ ምስጢር እንተነጊርዎም ብዕድሚኣ ምኽንዮም ክስሕቕዎን ክላገፅሉን ስለ ዝኾኑ፣ ስለዚ ድማ ኣብ ካልእ ርሑቕ ገዛውቲ ኣዝያ ጽብቕቲ ኣፍቃሪት ከም ዝሓዘ ብትምክሕትን ጀሃራን እዩ ዝዛረቦም ነይሩ። ድሕሪ ግዜ ድማ ኣብ ገዛውቶም ምስ ጸጋ ዝተባህለት ጽብቕቲ ጎርዞ ፍቕሪ ስለ ዝሓዞ ምስታ መበለት ምድቃስ ብውንቦ ቆርጾ። ንሳ እውን ብወገና ናብ ካልእ ሓድሽ ወዲ ምህዳን ስለ ዘድሃበት ብቐሊል ሸሊላቶ ነይራ። ሓደ መዓልቲ ክንድኡ ዝኸውን መንእሰይ ናብ ገዛኣ ክኣቱ ብዓይኑ ምስ ረኣየ እቲ ኩነታት ምንም ኣይመሰሎን። የግዳስ ኣብ መፃወድያ ኣውዲቓ መፃወቲኣ ስለ ዝገበረቶ ጥራይ ኣመና ተጣዓሰ። መርሃዊ ብናይ ጸጋ ፍቕሪ ክጽለል ቀሪቡ ነይሩ። ገለ ምኽንያት ፈጢሩ ስለ ዝተቐራረባ ድማ መሓዙት ኮይኖም ናብ ቤት ትምህርቲ መኻይዲ ኮይኖም ነበሩ። ጸጋ ካብ መልክዓ ንላዕሊ ዝያዳ ክትዛረብ ከላ ቁሩብ ኮልታፍ ስለ ዝኾነት ኣንደበታ ኣይጽገብን። መርሃዊ ንጸጋ ከም ዘፍቀራ ንዓርኽቱ ምስ ነገሮም ንሳቶም ብድፍረት ንኽሓታት ተባብዕዎ። ብፍላይ ያረድ ዝበሃል ዓርኩ ምን ይፈልጥ ከይትዛረብ ሓፊራ እምበር ንሳ እውን እኮ ብወገና ተፍቅረካ እንተኾነት ስለዚ ደፊር ካሕተታ እናበለ ደጋጊሙ የድፍሮ ነበረ። ግና መርሃዊ ሕማቕ ምላሽ ሂባ ከይትሕረቑ ስለ ዝፈርሐ ከም መሓዛ ጥራይ ኮይኑ ምስኣ ክቕጽል ይደሊ ነይሩ። ከም መሓዛ ድማ ክልቲኦም ኩሉ ግዜ ይራኸቡ፣ ነዊሕ ይዛረቡ፣ ብሓንሳብ ወክ ይገብሩ ነበሩ። ኣብ ገዝኦም ክመጽእ እውን ኩሉ ግዜ ትዕድሞ ነበረት። ካብ ዕለታት ሓደ መዓልቲ ድማ ብሃንደበት ቴሌፎን ደው ኢላ ሎሚ ኣብ ገዛ ቤነየ ዘለኹ ብቑልጡፍ ምጻኒ በለቶ። መርሃዊ ከምዑፍ እናበረረ ኸይዱ ኣብ ሳሎን ክልቲኦም ምስ ኮኑ ጸጋ ኣብ ጥቑኡ ቀሪባ ብስምዒት ክትጥምቶ ኸላ መርሃዊ ምስታ መበለት ዝነበሮ ተመክሮ ብቕጽበት ተረስዐ። ሕጂ ምስታ ብሓቂ ብልቡ ዝፈትዋ ጓል ክኸውን ከሎ ሓድሽ ፍርህን ከቢድ ሕፍረትን መልኦ። ሕጂ እንታይ ክገብር ዘለኒ እንድሕር ተንኪፈያስ ትኹርዶ ትኾን እዚ ጽቡቕ ዕድል ድማ እንደገና ይክረኽቦን ይኸውን እናበለ ኣብ ሓሳብ ተሓለ። ጸጋ ግን ንዕኡ ክትጽበ ዓቕሊ ዝጸንቀቐት ትመስል ብድፍረት ኢዱ እናሓዘት ክንደይ ከም ዝፈትወካ ኣብ ዒንቲ ኣንቢብካ ክትርድኦ ይትኽእል እንዲኻ በለቶ። መርሃዊ ድማ ድፍረቱ ኣኻኺቡ ከንፈር ንከንፈር ክሰዓዓሙ ጀመሩ። ብፍቓዳ ድንግልና ሃወቶ። ካብታ መዓልቲ እቲኣ ጀሚሮም ክልቲኦም ፍቕሮም ኣዝዩ ዓሚቑ እናኸነኸደ ግና እቲ ኣብ መጀመርታ ዝነበረ ውዕውዕ ፍቕሪ ቀስ ብቐስ ክዝሕል ጀመረ።
መርሃዊ ፀጋ ካብ ልባ ብሓቂ ከም እትፈትዎ ኣፀቢቑ ምስ ኣረጋገፀ ዝደልዮ ምስ ረኸበ እቲ ናይ ቀደም ህርፋኑ ሙሉእ ብሙሉእ ጠፍአ። ንሱ ኣብ ዝደልዮ እዋን ጥራይ ይረኽባ ነበረ። ፀጋ እዚ ሓድሽ ባህሪኡ ብትዕግስቲ ጥራይ ትዕዘቦ ነበረት። ብዙሕ ግዜ ትድውለሉ ንኽመፅእ ብሃንቀውታ ትፅብዮ። ንሱ ግና ንፃውዒታ ሸለሊሉ ኣይመፅን። ሓደ ግዜ እንክትረኽቦ እውን ብፍቕሪ ንምዕላል ዘይኮነስ ፀታዊ ርክብ ንምፍፃም ጥራይ ዝደሊ ነይሩ። እዚ ተግባሩ እንክደጋግም ድማ ሓደ መዓልቲ ፀጋ ብትብዓት መርሃዊ ብሓቂ ትፈትወኒ ዲኻ ወይስ ንስጋዊ ርክብ ጥራይ ኢኻ ትደልየኒ ኢላ ሓተተቶ። መርሃዊ ኣብ ክንዲ ብህድኣት ምምላስ ብዘገርም ትዕቢትን ንዕቐትን ተዛረበ። ተወሳኺ ሓደ መዓልቲ ድማ ምስ ካልእ ጓል ኣብ ቅድሚኣ ክሰዓዓም ብዓይና ረኣየቶ። ሽዑ ካብ ሎም እንድሓር ዝኸልቢ ወዲ ንዓየ ይበቅዕኒ ፈፂመ የድልየነን ኢላ ምስ ነብሳ ብምዝራብ ወሰነት። ንመርሃዊ ድማ ብቴሌፎን ደው ኢላ እዛ ሓፃር ዕምሮ ሙሉእ ዘየርሳዓ ዘረባ ተዛረበቶ። መርሃዊ ነቲ ትደልዩ ዝነበርካ ብቐሊል ምስ ረኸብካዮ ዋግኡ ቃሊልካ ይትረኣዮ። ኣነ ንዓኻ ካብ ልበይ ብሓቂ ኣፍቂረካ ነይረ። ንስኻ ግና ነቲ ንፁህ ፍቕሪ ፈፂምካ ይተረዳእኸየን። ሓደ መዓልቲ ግን እዚ ሕጂ ዝገበርካዮ ተግባር ክትዝክሮ ኢኻ ኢላ መልሱ ከይሰምዐት ኣብ እዝና ዓፀወታ። መርሃዊ ኣብታ ቅፅበት እቲኣ ትርጉም ዘረባ ኣይተረድኦ ነይሩ። ፀጋ ድሕርቲ ናይ መወዳእታ ናይ ቴሌፎን ዝርርብ ቁጥሪ ቴሌፎና ቀይራ ካብኡ ጠቕሊላ ንሓዋር ረሓቆቶ። ንሳ ሸለል ምስ በለቶ ድማ ብግዲኡ መርሃዊ ኣብ ማዕፆ ገዛኣ ከይተረፈ እናተመላለሰ ተጋጊየ እናበለ ክልምና ጀመረ። ግና ንሳ ክትሰምዖ ኮነ ክትምልሰሉ ፍቓደኛ ኣይነበረትን። ድሕሪ ግዜ ድማ ሃንደበት ብዛዕባ ፀጋ ናይ ደገ ዲያስፖራ ተመሪዓ ንደገ ከም ዝኸደት ሓድሽ ዜና ሰምዐ። እዚ ዜና ምስ ሰምዐ ኣብ ልቡ ሓደ ዓብዪ ቃንዛን ጣዕሳን ተሰምዖ። እቲ ንሳ ነቲ ትደልዮ ዝነበርካ ነገር ብቐሊሉ ምስ ረኸብካዮ ዋግኡ ቃሊልካ ይትረኣዮ ዝበለቶ ድማ ትርጉሙ ብግብሪ ተረድኦ። ንሳ ንዕኡ ሓቀኛ ፍቕሪ ሂባቶ ነይራ። ንሱ ግና ነቲ ዝረኸቦ ሓቀኛ ፍቕሪ ብስምዒትን ብግዝያዊ ድልየትን ስለ ዝቐየሮ ንሓዋር ስኢንዋ እዩ። መርሃዊ ንፀጋ ብምስኣኑ ኣዝዩ ተሃስዩ እኳ እንተነበረ እቲ ሃስያ ግን ኣብ ስርሑ ብሙሉእ ልቡ ከተኩር ገይርዎ ብትካት ዝሰርሕ ነበረ። ሕጂ ፅቡቕ ዝበሃል ዓብዪ ኣታዊ ዘለዎ ስራሕ ዘለዎ መንእሰይ እዩ። ብደገ ክረአ ከሎ ኣዝዩ ፅቡቕ ዝመስል ግን ኣብ ውሽጡ ሓደ ዓብዪ ዘይፍወስ ባዶነት ዘለዎ ህይወት መርሕ። ብሓቂ ተፍቅሮ ናተይ ዝብላ ሓንቲ ሰበይቲ ክረክብ ኣይከኣለን። ስለዚ ፀታዊ ስምዒቱ ንምዕጋስ ናብ እንዳ መስተ ናብ ምዝራብ ብምኻድ ብገንዘብ ጥራይ ምስ ዘይደልያ ጓል ፀታዊ ርክብ ፍፅም። ምስ ያሬድ ዓርኩ ሕጂ እውን ኣይተፈላለዩን። ንሱ ግና ሓዳሩ ገይሩ ፅቡቕ ሓዳር እዩ ዝመርሕ። ስለዚ ድማ ወትሩ ንዕኡ ትመስል መፃምድቲ ሒዙ ናተይ ዝብሎ ስድራ ቤት ክምስርት እዚ ዝሙት ክገድፎን ደጋጊሙ ይምዕዶ እዩ። ግና መርሃዊ ፈፂሙ ይሰምዕን መሊሱ ኣብቲ ዝሙት ይመራሳሕ እምበኣር ኣብቲ እንዳቦን ኮፍ ኢሉ ናይቶም መናእስያት ዕላል እናሰምዐ ንድሕሪት ምልስ ኢሉ ንእስነቱ ክዝክር ዝገበሮ እዚ እዩ። ግና ብሃንደበት ሓንቲ ሓፂር ቁራፅ ክዳን ጌራ ካብ ብክዳን ዝተሸፈነ ኣካላታ እቲ ዘይተሸፈነ ዝበዝሕ ጓል ናብቲ እንዳቦን ኣትያ ኣብ ጥቕኡ ኮፍ ምስ በለት መርሃዊ ኩሉ ቀልቡ ናብኣ ገበረ። እቶም ኣወዳት እውን ዕላሎም ብኦንቦ ደው ኣቢሎም ናብኣ ክጥምቱ ጀመሩ። እታ ጓል ኣዝያ ቀያሕ እያ። ሓፂር ፀጉራ ብስርዓት ፈፂሙ ይተታሕዘን። ኣብ ገፃ ዝተለጠፈ ኩሕልን ሊፕስቲክን ድማ ካብ ዝወግሕ ገፃ ብማይ ከም ዘይተሓፀበት ብግልፂ መስከር ነበረ። ንሳ ቅልጥፍ ኢላ ነታ ወይተር ቡን ከተምፀላ ብዓውታ ኣዘዘት። ንሳ ናይ ቡን ውልፍቲ ምዃና ብወንቦ ትፍለጥ ነበረት። ናይ መጀመርያ ፍንጃል ብሓንሳብ ፊት ምስ ኣበለቶ ድገመኒ በለታ። እታ ካልአይቲ ግን ቀስ እናበለት ብህድኣት ክትሰትያ ጀመረት። ሽዑ ድማ ነቲ እንዳቡን ብዓይና ክትዕዘቦ ጀመረት። ኣብቲ ገዛ ካብ ዝነበሩ ልዕሊ ፍርቂ ሚእታዊት ኣወዳት ናብ ዝተቐልዐ ሰለፋዮም ኣፍጢጦም ዝጥምቱ ነይሮም። እታ ጓል ኣዝያ ደፋር ትመስል። እንታይ ዳ ተኪርኩም ጥሙትኒ ንዓይ ዝመስል ሰብሪ ጠፊእኩም ድዩ በለቶም ብብርቱዕ ቆልጠዐ። ሽዑ እቶም ኣወዳት ብሕፍረት ዒንቶም ካብኣ መሊሶም ናብ ናይ ባዕሎም ጉዳይ ኣበሉ። መርሃዊ ግን ፈፂሙ ዒንቱ ካብኣ ከልዕለን ኣይከኣለን። ንሳ ቡና ጨሊጣ ምስ ወደአት ብሃንደበት ወንበር ስዒባ ኣብ ቅድሚኡ ወላ ሓንቲ ፍቓድኪ ሓተተት ኮፍ በለት። ንሱ እውን ብምግራም እናረኣየ ፍቓድኪ ሓተትክኒ ኮፍ ምባልኪ ከም ንዕቐት እየ ዝርድኦ በላ። ንሳ ድማ ብትዕቢት ኣነ ናይ ኣወዳት ድልየት ካብ ዒንቶም ብቐሊል ኣንቢበ ናይ ምርዳእ ክእለት ኣለኒ ኣብዚ መፅየ ምሳኻ ኮፍ ክብል ብውሽጢኻ ደሊኻ ነርካ በለቶ ብርእሰ ምትእማን። ንሱ እውን ብምግራም ዓዊሉ እናሰሓቐ ትጋገየላ ክሽኮሪና ኣነ ምስ ከማኸ ዝበለት
نطراي زبانا ربع قدل تخون قوال كوف كبل ولا حنت دليتي بالليل بلا بخطر نعقت اتا صبغت قوال بزرعيا نعقت امنا حرقت انتي زبل بهلالو مسلكا دمو نويح صفر سلا زلوا طراي نبره زخونه تمسلا نسخاون سر سلا زغبركا طراي ود زخونكا فصيمه يمسلكا انا خما زبلت عبيتኛ ود دسا يبلن ኢላ በቆጥዓ መለሰትሉ ንኸማ ንኻለ መዓልቲ ጽቡቕ ትምህርቲ ክኾነኪ ኣብ ዘይተዓደም ኩሉ ወራይ ትኸይዲ ብተወሳኺ ወላ ሓደ ፍቓድኪ ሓተትኪ ኣብ ናይ ሰብ ቦታ ኮፍ ኣይትበሊ በላ ሕጂ እውን ብንዕቐት እናጠመታ እታ ጓል ሕርቃና ብኽምስታ ኸዊላ ካብ መርሃዊ ተላዒላ ከተቕንኦ ወይ ድማ ዋጋኣ ከተርእዮ ዝደለየ ትመስል ናብቶም ኣወዳት ከይዳ ኮፍ በለት ንሳቶም ድማ ዘይከም መርሃዊ ምስኦም ኮፍ ብምባላ ኣዝዮም ተሓጒሶም ነበሩ ምስኦም ኮፍ ኢላ ግን ምስ መርሃዊ ስርቕ እናበሉ ጠማሞቱ ነበሩ መርሃዊ ኣብ ህይወቱ ብዙሓት ኣዋልድ እዩ ዝፈልጥ ክዘናጋዕን ክደሊ ናብ እንዳ መስተ ኸይድ እዩ ብገንዘብ ምሳመን ዘራ ዝሓድር ስለዚ ድማ ዘደለያ ጓል ብገንዘቡ ብቐሊል ክዕድጋ ከም ዝኽእል እዩ ዝኣምን ግና ከምዚኣ ዝበላ ባዕልን ናብ ወዲ ዝመፃ ጓላት ፈፂሙ ኣይደልን እዩ ዓርኩ ያረድ ጉዳዩ ወዲኡ ናብቲ እንዳቡን ምስ መፀ ናይ መርሃዊ ገፅ ምቅያር ኣንቢቡ ዝኾንካየ ፀገም ኣሎ ድዩ ኢሉ ብሻቆሎ ተሓተቶ ኣብታ ጓል ኮፍ ኢላትሉ ዝነበረት ወንበር ኮፍ ምስ በለ ክልቲኦም ልክዕ ከም ኣሕዋት እዮም ስለዚ ገፁ ርኡ ብኦኑ ብኦ እንታይ ከም ዝኾነ ክፈልጥ ይኽእል እዩ መርሃዊ ናይ ይምሰል ክምስ ኢሎ ኣብ ማእኸልቶም መወዳት ዘላ ጓል ርኢኻያ ዶ ኢሉ ሓተቶ ያረድ ብቁልጥፍ ናብታ ጓል ርኡ እቲ ሓፂር ፀጉራ ድዩ በሎ ኦ ንሳ ቅድሚ ንስኻ ምምፃኻ ብትኹረት ጠሚትካኒ ኢላ ናባይ መፅያ ኣብቲ ዘለኻዮ ወንበር ኮፍ ኢላ ነይራ ኣነ ድማ ምስ ከምኣ ዝበለት ጓል ኮፍ ክብል ከም ዘይደሊ ነጊረ ባርያ ኢሉ ንኹሉ ዘርዚሩ ነገሮ ንስኻስ ብሓቂ ባሪርካያ ኢሉ ያረድ ብኣግርሞት ሓተቶ መርሃዊ ብኹርዓት እወ ኣይደልየክን ኢሉ ባርያ በሎ ደረቱ እናነፍሐ ኣብ እንዳ መስተ ረኺብካያ እንተትነብር ግን ወላ ሓንቲ ድሕር ከይበልካ ምሳኣ ብርግፅ ማሓደርካ ነርካ ኢሉ ያረድ ምስ ተዛረበ መርሃዊ ሰሓቐ ያረድ ቅፅል ኣቢሉ በልዓናይ ናብ ገዛ ሰበይተይ ምሳሓ ቀሪባ ትፅብየና ኣላ በሎ መርሃዊ ወላ ሓደ ቐልዓለም ከይገበረ ናይ ቡን ሕሳብ ኣብ ጣውላ ገዲፍላ ብሓባር ምስ ወፁ እታ ብኣወዳት ሸለል ክትበሃል ዘይትፈቱ ጓል ድማ ደድሕሪኡ ስዒባ ኣቓልቦ ክትሰርቕ ትፍትን ከም ዘለኻ ኣፀቢቑ ተረዲእኒ ኣሎ እዚ ናይ ኣወዳት ባህሪ ስለ ዝኾነ ፅቡቅ ገይረ ይፈልጥ እየ ግና ክነግረካ ዝደሊ ካባኸ ንላዕሊ ዝኾነ ኣወዳት ከም ዘለው እዩ ኢላ ሓሊፋቶም ከደት ያረድ ብኣግርሞት ክሪኣ ድሕሪ ምፅናሕ ዓርኩ እዛ ጓል ብቐሊሉ ክሰደካ ትደሊ ትመስልን በሎ እናሰሓቐ መርሃዊ ግን ናይዛ ጓል ክትቀርቦ ምፅዓር ፈፂሞ ይፈትዎን መልሲ ኸያባ ናብ መኪና ምስ ኣተወ መርሃዊ ሞተር መኪኑ እናወልዐ ኣነ ደድሕሪ ትስዕብ ጓል ኣይፈቱን እየ በሎ ግና ብኣፉ ደኣ ከምኡ ይበል እምበር ብውሽጡ ብዛዕባ እታ ጓል እዩ ብዕንቆ ዝሓስብ ነይሩ ድሕሪ ሕጂ ደጊሙ ዝረኽባ ይመሰሎን ግና ብኣጋጣሚ እንተዳ ረኺብዋ ካብኡ ገንዘብ ወይስ ወሲብ እንታይ ከም ዝደልየት ብግልፂ ክሓተ ሓሰበ መቸም ካብ ዝወፃኢ ፍቕሪ ዝበሃል ናይ ዓይሹ ፀወታ ከም ዘይትደሊ ሙሉእ ርግፀኛ ኮይኑ ነበረ ኣብ እንዳ ያረድ ገዛ ምስ በፅሑ ሰበይቲ ያረድ ምሳሓ ቀሪባ እናበልዑ መርሃዊ ብዛዕባ እታ ጓል ከይዕረፈ ብተደጋጋሚ ይዛረብ ነበረ ኣከዳድና ብጣዕሚ ስርዓት ዝሰኣነ እዩ ፀጉራ እውን ወላ ሓንቲ ኣገባብ የብሉን ካብ ኩሉ ድማ እተ ድድሕረይ ምስ ዓበ ብሓቂ ዘፈንፍኒ ከመይ ጌራ ከምዚ ዝበለ ሕማቕ ባህሪ ሒዛ ኣነ ኣቓልቦ ክህባ ትፅብሕ ኢሉ ብሕርቃን ዝመስል ሓተቶም ሰበይቲ ያረድ ድማ እናሰሓቐት ኣቓልቦ እንተዘይትህባ እሞ ክሳብ ሕጂ ኩሉ ዕላልካ ብዛዕባ ጥራይ ኣይምኾነን ነይሩ በለቶ መርሃዊ እውን እናሰሓቐ ናብ ናይ ማሕበር ፍቑራት እንኳ ብድሓን መጻኻ ኢሉ ናይ ሰበይቲ ሓሳብ ኣረጎዶ ሽዑ ያረድ ብዝሓረቐ ድምፂ ተረዲኦኩም ኣለኹ ክልቲኹም ካብ ገዛኹም ቀልጢፈ ክኸደልኩም ስለ ዝደለኹም እዩ ዘይኮነ ዘረባ ትዛረቡ ዘለኹም ኢሉ ካብ ቦትኡ ተንሲኡ ክወፅእ ተዳለወ ሰበይቲ ያረድ ድማ ብኣና ኣይተመኽኒ ናብ እንዳ መስተ ዝኸደሉ ሰዓተይ ይኣክል ስለ ዘለዎ ከይመስየን ንኽዳሉ ናብ ገዛይ ክኸይድ ግዳ ዘይትብል በለቶ ያረድ እውን ናይ ሰበይቱ ዘረባ ደገመሉ መርሃዊ ከዓ ድሓን ሕዶር ጥራይ ኢሉዎም ካብ ገዛኦም ብቁልጥፍ ወፂኡ ብቐጥታ ናብ ገዛኦም ርሐ መርሃዊ ነታ ጓል ክርስዕ ኣይከኣለን ካብ ሓሳቡ ንምድምሳስ ድማ ዳርጋ ከይመሰየ ናብ እንዳ መስተ ምርሐ ኣብቲ እንዳ መስተ ኮፍ ካብ ዝብል ብዙሕ ከይፀንሐ ክልተ ዝፈልጠኦ ዳርጋ ጥራይ ነብሰን ዝኾና ኣዋልድ መፅአን ምስኡ ኮፍ በላ ናተን ኩሉ ኩነታትን ምንቅስቓስን ንፆታዊ ርክብ ዝዕድም እኳ እንተነበረ ግና መርሃዊ ሓሳቡ ሕጂ እውን
ናብታ ቀትሪ ዝረኣያ ጓሊ ተዓዚሩ ነይሩ እንታይ ገይራትለይ ኮይና ክንዲ ብዛዕባ ዝሓስብ ዘለኹ በለ ብውሽጡ እተን ኣጓላት ዘይከም ቀደሙ ዝሕል ስለ ዝበለን ገዲፈና ናብ ካልኦት ኣወዳት ተንስኤን ከዳ መርሃዊ ንበይኑ ተረፈ ኣብ ቅድሚኡ ውሕዳት መናእሰያት ብተዓው ዝበለ ሙዚቃ ብውዕውዕ ስምዒት ይስዕስዑ ነበሩ ንሱ ግና ሕጂ እውን ብዛዕባ እታ ጓል ጥራይ ይሓስብ ነበረ ናይ ከንፈራ ምንቅስቓስ ዒንታ ብቁልጡፍ ሰምሰም ከተብል ቀጥ ዝበላ ጥባታ ብዓይኒ ሕልንኡ ብንጹር ይሰኣልኦ ነበራ እዚ ኸይኣክል እቲ ዝተቐልዐ ቀይሕ ሰለፋ ብሃረርታ ዘከረ ኣብ ዓሚቕ ሓሳብ እንከሎ ብድሕሪቱ ዝኾነ ሰብ መፂኡ ኮፍ ዝበለ መሲልዎ ግልጽ እንክብል እታ ክሓስባት ዝጸንሐ ጓል ኣብኡ ነበረት ዒንቱ ከኣምነን ኣይደለየን ሓቅነቱ ንምርግጋጽ ድማ ሕሲሒሲ ያበለን ንሳ ግና ምስ ረኣየቶ ፍሽኽ ኢላ ያረታ ፈጺምካ ኣብ ከምዚ ዝበለ ቦታ ትርከብ ዓይነት ሰብ ኣይመሰልካን ነርካ ኢላ ብምልጋጽ ዘረባ ጀመረትሉ መርሃዊ ኣብቲ ህሞት መልሓሱ ተታሒዙ ምዝራብ ኣብዮ እቲ ዝተኸደነቶ ክዳን ካብቲ ናይ ግዜ ቀትሪ ብዝበኣሰ ዝበዝሐ ኣካላታ ተቐሊዑ ነበረ ግና መርሃዊ ነቲ ጥራይ ኣካላታ ዘይኮነስ ኣብ ዒንታ ጥራዩ ብትኹረት ዝጥምታ ነይሩ ኣብ ዒንታ ገለ በሰላ ከቢድ ተስፋ ምቑራፅን ዓሚቕ ብሕታውነትን ብግልፂ ይንበብ ነበረ ብድፍረት ናብ ኣፅግዕ ኢሉ ድማ ተንኪፍካዮ ብቁልጡፍ ዝረስሕ ዝመስል ጻዕዳ ምዕጉርታ ብኢዱ እናተንከፈ ኣብ ዒንታ ጥራይ ተኪሩ ምጥማት ቀጸለ ሕጂ ግና ብተረኣታ ጓል መልሓሳ ምዝራብ ኣብያ ዘይትፈልጦ ገለ ሓድሽ ስምዒት መላእ ኣካላታ ክወራ ተፈለጣ ብስምባደ እንቃዓንቃዓ ክትንሰፍስ ጀመረት ብዓይንታ ኣቢሉ ክሳብ ውሽጢ ኣትዩ ዝረኣያ መሲሉ እናተሰምዓ እቲ ዝነበራ ርእሰ ተኣማንነት ኣሰሩ ጠፊኡ ብብርቱዕ ፍርሒ ተተክአ መርሃዊ እንታይነታ ብጽቡቕ ኣረጋጊጹ ብዓውታ ዝመስል ክምስል እናበለ ብመልክዕ ክንተኽሊ ቁመና ክንጥራይ ማሪኽኪ ምስ ዝኾነ ወደ ባዕራ ስለ ዝደቀስኪ ጥራይ ናይ ብሓቂ ሓያል ጓል ኣየብለክን ስለዚ ንነብስኺ ከም ተደላይት ጓል ኣይትሕሰብ እያ ንስኺ ንዓይ ክትብኒ ትኽእሊ እዚ ስጋዊ ኣካላትኪ ጥራይ እዩ ንሱ ድማ ብዝደለኽዎ ዋጋ ከፊለ ክገዝኣክ ክኽእል እየ በላ ብኹቱር ንዕቐት እታ ጓል ፍርሓ ናብ ብርቱዕ ሕርቃን ተለዊጡ ስማዕ ኣካላይ እምበር ንዓይ ክትገዝአኒ ፈጺምካ ኣይትኽእልን ነብሰይን ልበይን ክገዝእ ዝኽእል ዓይነት ወዲ ይኮንካን ስለዚ ኣካለይ እንድሕር ደሊኻ ንመሸጣ ኣቕሪበልካ ኣለኹ በለቶ ብትሪ መርሃዊ ኣብ ቀጢን መዓንጣ ብኣእዳው ብምሓዝ ናብኡ ብሓይሊ ብምጽጋዕ ናብ ከንፈራ ቅርብ ኢሉ እታ ኣነ ነብሳን ልባን ኩሉ ግዜ ዝምንያ ጓል ኣብ ከምዚ ዝበለ ሕሱር ቦታ ኣይትርከብን እያ ንሳ ሕጂ ኣብ ዝግባኣ ንጹህ ቦታ እያ ዘላ በላ ስለምንታይ ዳሞ ንስኻ ባዕልኻ ኣብዚ ሕሱር ቦታ ተረኺብካ በለቶ እስትንፋሳ ብፈርሒ እናተቆራረፀ መርሃዊ ሕጂ ነዛብ ቅድሚኡ ዘላ ምልክዕቲ ጓል ናብ ዓራት ወሲዱ ስምዒቱ ዘርግፈሉ ህሞት በፂሕ እዩ ኣብ ውዕውዕ ስምዒት ኮይኑ ድማ ኣነ ኣብዚ ቦታ ዘለኹ ክሳብ እታ ንዓይ ትግባእ ንጽህቲ ጓል ዝረኽባ ብኸመኺ ዝበለ ሕሱራ ተዋልድ ንምዝንጋዕ ጥራየ ኢሉ ኹቱር ንዕቐቱ ገለጸላ ንሳ ግን እቲ ንዕቐት ኣብ ዕለታዊ ስርሓ ካብ ዝተፈላለየ ወዳት ትሪኦ ስለ ዝኾነት ከም ግቡእ ጌራ ስለ ዝተረድአቶ ብዙሓ የገረማን ካብ ኮፍ መበሊኣ እናተንስአት ሕራይ ንዓናይ ከዘናግዐካ እሞ ድሕሪኡ ጽቡቕ ገንዘብ ትኸፍለኒ በለቶ ዒንታ ብስምዒት ሰምሰም እናበለት ተመራሪሖም ካብቲ እንዳ መስተ ምስ ወፁ ብቐጥታ ናብ ሆቴል ኣምርሑ መርሃዊ ኣብ ህይወቱ ምስ ብዙሓት ኣመንዝራታት ደቂሱ እዩ ግና ከምዚኣ ጌራ ዝሐጉሰቶ ወላ ሓንቲ ጓል ኣይነበረትን ስለዚ ድማ ሙሉእ ለይቲ ብሓንሳብ ሓዲሮም ኣብ ግዜ ወጋሕታ ክፍለያ ከሎ ብርክት ዝበለ ገንዘብ ከፊልዋ ክኸይድ ክዳኑ ክኽደን እንከሎ ንሳ ድማ ኣንሶላ ኳነ ኣካላታ ከይገበረት ጥራይ ነብሳ ኣብቲ ዓራት ብዝባና ተገዲማ ነበረት ናብ ቦሎፎን እናጠመተት ክትሓስብ ድሕሪ ምጽናሕ እቲ ትኽክለኛ ንጹህን ቦታ ኣበይ ዘሎ ማለት እታ ንስኻ ትምክሕላ ጓል ሄዋን ትርከበሉ ክቡር ቦታ ኣበይ ዘሎ ኢላ ብህድኣት ሓተተቶ መርሃዊ ናይ ድኻም ዝመስል ነዊሓ ኣስተንፊሱ ሕጂ ኣብዚ ህሞት ኣብ ቤተ ክርስቲያን ከይዳ ብንጹህ ልባ ምስ ኣምላኽ ትራኸባላ ወይ ድማ ብሰላም ደቂሳ ትህሉ በላ ንሳ ኽርትም ኢላ ብምስሓቕ ጌና ኣበይ ከም ዘላ ብልክዕ ኣይትፈልጥን ማለት ድዩ ኢላ ሓተተቶ ስሩኡን ጫሙኡን ገይሩ ናይ ካምችኡ መልጎም እናዓፀወ እወ ብልክዕ ኣይፈልጥን እንተ ዝፈልጥ ነይረኮ ምስ ከማኸ ዝበለት ኣመንዝራ ኣብዚ ኣይምተመራሳሕኹን በላ ብሕርቃን ካብ ዓራት ወሪዳ ኣብ ቅድሚኡ ደው ኢላ ማዕረ ክንዲ ዝትጸልአና እንድሕር ኮንካ ስለምንታይ ኸምሳና ግዜኻ ትሕልፍ ስለምንታይ ከ ክንጓሓፍ ትርኢና ኣብዚ ህይወት ዝንነብር ምርጫና ስለ ዝኾነ መስለካ በለቶ ክድንግጸላ ዝደለየ ትመስል መርሃዊ ግን ናብ ማዕጾ ገጹ እናምርሐ መንዳ ገዲድኪ
ካብ ዝሓሸ ስራሕ ክትሰርሕ ትኽእል ኢልዋ መልሳ ከይሰምዐ ወፂኡ ኸደ እታ መንዝራ መርሃዊ ምስ ወፀ ኣብ ጫፍ ናይቲ ዓራት ኮፍ ኢላ ኩላትኩም ደቂ ተባዕትዮ ሓደ ዓይነት ኢኹም ኣብዚ ናባና መፂኹም ነቲ ርኩስ ስጋዊ ድሌትኩም ተርዩ ዝደለኹሞ ምስ ገበርኩም ድማ ንዓና ጥራይ ልክዕ ከም ጓሓፍ ትቆፅሩና በለት ምስ ነብሳ መርሃዊ ናብ ገዝኡ ምስ ተመልሰ ብቐጥታ ናብ ሽቓቓት ይሻወር ብምውሳድ ናይታ መንዝራ ጨና ካብ ኣካላቱ ክሓፅቦ እኳ እንተፈተነ ካብ ኣእምርኡ ካብ ዝኽሩ ግን ክድምስሶ ኣይከኣለን ኣብቲ ገዚፍን ምቹእን ዓራቱ ደይቡ ምስ ተጋደመ ኣዒንቱ ሰላም ከብል ኣይከኣላን ቅድሚ ገለ ሰዓታት ምስኡ ዝነበረት ኣመንዝራ ናትካ ንፅሕቲ ጓል ኣበይ ኣላ ሕጂ ኢላ ዝሓተተቱ ሕቶ ኣብ ኣእምርኡ እመላለስ ነበረ መርሃዊ ንነብሱ እታ ፍንጫሕ መሰንገለይ ኣደ ደቀየላን ምናልባት ገና ኣይተፈጥረትን ትኸውን ኢሉ ክምስ በለ ወትሩ ምስ ነብሱ ዘዕልሎ ዕላል ክምስ ክብል እዩ ዝገብሮ ተመሊሱ ብዛዕባ እታ መንዝራ ክሓስብ ጀመረ ስለምንታይ ግን ማዕረ ክንድቲ ብፅልእን ንዕቐትን ዝዘራርባ ዝነበርኩ ስለምንታይ ከምተን ቅድሚ ሕጂ ምሳይ ዝሓድራ ኣመንዝራታት ክትስሕቕን ክትዘናግዕን ዘይገበርክዋ ኢሉ ንገዛእ ርእሱ ሓተተ ግና ነዚ ሕቶ ወላ ሓደ መልሲ ክረኽበሉ ኣይከኣለን ወላ እኳ ምሉእ ለይቲ ዳርካ ከይደቀሰ ስለ ዝሓደረ ኣዝዩ ደኺሙ እንተነበረ ግና ብሓሳብ ኣብ ዓራቱ ክጋላበጥ ክድቅስ ኣይከኣለን ድቃስ ምስ ኣበዮ ናብ ስርሑ ምርሐ ግና ኣብ ስርሑ እውን ወላ ሓንቲ ከተኩር ኣይከኣለን እታ ትማሊ ምሸት ዘቆጥዓ ኣመንዝራ ንኩሉ ሓሳቡ ተቆፃፂራቶ ነበረት ከምዚ ዝበለ ዕብዳን ተሰሚዕዎ ይፈልጥን ኣብ ግዜ ፋዱስ ካብ ስርሑ ወፂኡ ገለ መፍትሒ እንተረኸበ ናብቲ ናይ ቀረባ ዓርኩ ያረድ ከደ ያረድ ንመርሃዊ ናብ ከምዚ ዝበለ ዘይግባእ ቦታ ከይከይድን ምስ ዝተፈላለየ ኣመንዝራታት ዘለዎ ርክብ ደው ከብልን ብዝከኣሎ መጠን ፈቲኑ ነይሩ እዩ ግና ከውፅእ ኣይከኣለን ስለዚ መርሃዊ እናመፀ ብዛዕባ ዝተፈላለየ ኣጓላት ክዕሎ ከሎ ስቕ ኢሉ ካብ ምስማዕ ካልእ ኣማራፂ ይነበሮን ክልቲኦም ኣብ ሓደ ካፈ ምስ ተራኸቡ መርሃዊ ነቲ ትማሊ ምሸት ምስታ ጓል ዘጋጥሞ ኩነታት ምስ ነገሮ ያረድ ክርትም ኢሉ ክስሓቅ ጀመረ እንታይ ዘስሕቐካ ዘሎ በሎ መርሃዊ ብሕርቃን ያረድ ሰሓቑ እናገተ ኣታ መራዓርከይ እዛ ጓል ገለ ነገር ገይራ ትልካ ክትከውን ኣለዋ ፈፂምካ ስማ ከይልዓልካ ስቕ ክትብላ ይከኣልካን ሎሚ እውን ብዛዕባ ኢኻ ተዛረብ ዘለኻ ደጊመ እንቋዕና ማሕበርና ብሰላም መጻኻ በሎ ኣብ መንኩቡ እናወቕዐ መርሃዊ ብድኻም ከም ብሃው ፀኒሑ ያረድ ላግፀ ቋርፅ በጃኻ ኣነ ብዛዕባ ዝሓስብ ዘለኹ ፍቕሪ ሒዝኒ ዘይኮነስ ትማሊ ምሸት ብሕማቕ ቃላት ኣዝየ ስለ ዘዋረድክዋ ጥራይ እዩ ግዳ ስለ ዝበደልክዋ ሎሚ ረኺበ ይቕረታ ክሓት ኣለኒ ኢሉ ካብቲ ኮፍ ዝበሎ ተንሲኡ ክኸይድ እናተዳለወ ከምዚ ንስኻ ትሓስቦ ዘለኻ ወላ መሬት እኩት ትበል ፍቕሪ ክሕዘኒ ኣይክእልን እሞ ድማ ምሳ መንዝራ ኢሉ ያረድ ተፈልዮ ጌና ከይመሰየ ድማ መኪኖ ልዒሉ ብቐጥታ ናብቲ ትማሊ ነታ ኣመንዝራ ዝረኸበሉ ዝተዘናግዑሉን ክለብ ኣምርሐ ናብ ውሽጢ ምስ ኣተወ ዒንቱ ኣብቲ ፀልማት ዝሰዕረሮ ክለብ ኣዋፊሩ ክደልያ ጀመረ ግና ክረኽብ ኣይከኣለን ነዊሕ ከይፀንሐ ድማ ካልእ ኣመንዝራ መፅያ ምስኡ ኮፍ በለት ኣዝያ ምልክዕቲ ስለ ዝነበረት ድማ ኣዝዩ ክፅብቕቲ ኢኺ ኢሉ ኣድንቆቱ ገለፀላ ንሳ እውን ብተሓጓስ ኣካላቱ ክተናኽፎ ጀመረት ኣብ መንጎኡ ግና እታ ዝደልያ ናይ ትማሊ ምሸት ጓል መፀት ናብታ ጓል ፅግዕ ኢላ ድማ እዚ ናተይ ዓሚል እዩ ቦታይ ክትቅድፍለይ ትኽእሉ ዶ በለታ ኣብ ስርሕን ዓሚል ስለ ዘይመናጠላ ድማ እታ ጓል ብሕርቃን ካብ ቦታ ተስያ ከተፅልአካ ኢላ ፀሪፋታ ንመርሃዊ ገዲፋትላ ኸደት እታ መንዝራ መልሲ ከይሃበታ ኣብቲ ዝገደፈትላ ቦታ ኮፍ በለት ከም ዝሪኤካ ዘለኹ ገዛና ዝፈትኸያ ኢኻ ትመስል በለቶ መርሃዊ ኣማፃፅኡ ትማሊ ንዘርኣያ ንዕቐትን ንዝተዛረበ ሕማቅ ቃላትን ይቕረታ ንምሕታት እኳ እንተነበረ ግና ምስ ረኣያ ክርድኦ ብዘይክእል እንደገና ሕርቃን ተሰምዖ መልክዓይ ማርኾ እዩ ምስኣ ግዜ ክሕልፍ እውን ይደልዩ ግና በቃ ክሪኣ ከሎ ሱቕ ኢሉ ይሓርቕ እዚ ስምዒቱ ድማ ክሓብአላ ይደልየን ስለምንታይ ክሪኤካ ከለኹ ዝሓርቕ ኢሉ ሓተታ ንሳ እውን እናሰሓቐት ንስኻ እውን ብጣዕሚ ኢኻ ተሕርቐኒ ዝገርመካ ምስ ዝሕርቐኒ ወዲ ንሰከንድ እኳ ክፀንሕ ኣይደለን ግና ምሳኻ ግዜ ክሕልፍ ደስ እዩ ዝብለኒ ክሳብታ ኣብ ክቡር ቦታ ዘላ ናይ ሕልምኻ ሄዋን ትመፅእ ማለት እየ በለቶ ፍሽኽ ኢላ መርሃዊ ዝስምዖ ዝነበረ ሕርቃን ክጠፍእ ተፈለጦ ድምፁ ኣትሕት ኣቢሉ ትማለ ንዘረኣኹ ኮነ ዕቐትን ንዝተዛረብኩ ሕማቅ ቃላትን ካብ ልበ ይቕረታ ኢሉ ይቕረታ ንክትገብረሉ ሓተታ ሎሚ ይቕረታ ትሓተኒ ኣለኻ ፅባሕ ድማ ተመሊስካ ከም ትፀርፈኒ ፍሉጥ ስለ ዝኾነ ይቕረታ ምሕታታ የድልየካን በለቶ ብሕንቃቐ መርሃዊ ኢዱ ናብ ጅብኡ ብምእታው ሓደ ጥማር ገንዘብ ኣውፅኡ እናሃባ
لومو مشت أنا أزيد خي مسألة زلخو خوص أكي كألن سلازي إنه لو مسرح تسرحي أيد ليكن ناب جزاخ خير مو عرفي بلا نصاد ما نتجنزب مقبل أبيتو أنا زي سرح كله رهات إيدي يفسوس كل جنزب فس إيمي كبرني بلتو بتري مرهاو بزح جنزب إنها أي كبلن سلاز بولتو أزيت جرامة نصاد ما ناب أذن تسجع سمعت بزمولو دمتي جنا عندنا ختمة تسفى جبر مخنياتو كما خاز بلا نعايز حقوس عميل أبسس سلازيله كتمنس يدلي إلى تخابط بوتاتن سي أنا بتوم قالوا دك تبعت يزنبرو قرنع خدت مرهاو في شخنا بلا كابتو خلبوس يونا مكينو عاتوه ناب جزء خير موتور مكينو ولعه جنا أجرو بمسعوري 5 حزا فتصم كابتو بوتاتن كأسقاسي كألن عم مكينو أخوفيلو نجزع رسون مهدا فتنه كم زيلو بتعمل زرخ سنة فايدلين جنا كل نجرة أبو أمرو قنجلنا بلا كعجوس زخلاي نبرن موتورات فيو معصم مكينو عسيو عندنا ناوشت تكلب تملسه أما عصو دويلو بعين تو خدليا جمرة أب حدث المات كرة مس حدث تتأمت إما ختصاع عم مسرعي حرك أنو قوضا صرايك علن ببورتو عقن اللبو وصف النهار مت أبتهم متتي نتمسعز نبرو ودي كقتلو زدلي يمثل آداو تشبيتو بغلطو في سقومتي نابعو ممرحه جنا هندبت تاقوال سلازرعيتو نخونتاتو ترديا بغلطف كابتو مسعز نبرو ودي تنسيا نابو قطع سقومتي جمرت مرهاوي نعاء حالفو نابو خيرن كبل إيدي حزا تراكاكا أنا مسخا خير دلوتي قدمو زي بعل خيخا بلتو شعون السون اشتي تراكاكا بحرك أن الناس تنفسحي دوا عبدقا مسوطو اتي بسمعي تدافع فيه قبرز فتنا أطعيتوا انتهي زخوم زلخو انتهي خيرك اللي إلو نساخت ملسو زي تخال حتى حتتا اتزا حتى ذا حتو نقول نقريفا نابقى زايد نخيد إلا تقمت إلى حتتو مرهاو نحطو بغتا سلازي ملستلو شلل زبالتو سلاز ماسلو زبا سحر كان تسمعو قنا ولا حنت خيبلا نامكينو خمر حنكبل نسابي إيدو حيزا دوابلتو كم زيل كاميكينا ختصور تصبو أيكونن مفتحة بنا أنا خزور بلتو مرهاو خرتميلو الناس حاغه مكينا مزوارون تخيلي خمالت دي كل نجار كمناي عرات صوت قليل دين مسلكي إلو تلاقت ألا كالوت كانوا عقوا خلو سلاز لمدتو ولا حنتي أي مسلان جنا انتاي كم زخونت ناي مرهاو قالت شلل كتب لو ما يتخيلن بغالاتو أزيا سلاز حرق الدماء ناب تخلب قطعة ملست مرهاوي دد حريان ناقوي إيدا حيزو سلم انتاي خطقد زلخي بلا زقبرو طفو مسل أبي انتا نبعات قاطيرة نابنا نعقوم زحنقون خالو تودات ولا خصاب زدلي وزرخبو خوننبر كان خوننيم كما خيت عرفنن أي دور لين بلتو مرهاوي أزيا سلازدنقطتو أوشتو كبير كانزا تسمعو نسو كانزا عينت حسوم سباي نبرن انتاي كم زخونه مساءن كخون كله ترايو حريقو كريانا دلي حماق ززارب بجاهي يغرتا قبر لي أنا بلا أقابت أرلا نصاد ما نتحيزاتو تصنحت نمعات فنوتو مرهاوي أبحو فوقتيو كتصنع قل حيل دفافو قناي قبورون نسا أبو دويلا كتصنح عقل سلازي نبرا يغرتا ناب سرحي كمل سالني إلا ناب تقلب أتوت مرهاوي صعبا نامكينو تسوئيل تعذره إذا سميت كرم عامتات مستقى فرحي زوا خليو تسميه ونيرو مبا فرحي زن مالتلي أنا فرح حزني كلن مود ما مسا منزرع إنا بلن نوبسي حتى نبره ولا قادم تصو عاو بيلو نسميه تخمو قوت انتفتنا جن اتي عويت السمعو زنبره ناي فقر سميت كحبوي كخحدو زيك الحق نبره أبقزان بينو مخان اتبحتا ونت سلازي جنقو ناب جزء خيدا يدلين ولا كفر قليت انت نبره ما كينو زويرو نابن دايارد جزام رحه أب أوان فرق ليتي معصو بحيل مستوقح قوحي يارد بالسنبادة معصو خفته مرهاو مخان مسفلت أدمه مرة هيدا حندي خدا فرق ليت متيخة بلو بقطع مرهاو ولا حند خزارب سلا زيد ليه ملسخ يا بحاليفو أبصفها قدم بلا سبيت يارد زخونة شجر كم زقات أما جميتها كبرت أمتي أمس كدنتو بك أقدفو مريت مسوق حتى الزراربو يارد حوي إلى مسبعي أنا مدك أسقف لم تملسو مرهاو نصبحيتون كزراربوم سلا زيد ليه كلتيون جينا خيتون سون كلو كاب جزاوت يبغتا نبت كلب عمرها جنا عند مستتات مبزحتي جزي مشت سلا زخفتو اتكلب تعاصي نبره
نتي أما عصوز نبرا وارديا صقعيلو حانتي أبزو تسرح قوال دليا نيره بما بالحاتتو اتو وارديا بترطارنا طمتو من تبهال بلو مرحوي سما بزي مفلاتو بوشت نحرقه ملكعا خمزيو صقرا خمزيو هزيا مرخيتيا انا بلا خقلصو لفتنا اتو وارديا الناس حاقه انت حوي أبز السرحة كلنا والدكو قناجن مارختنين سما فليت كانت مصيخاي حيش ويدما مشيت تملس بلو مرحوي نتأمن زرا خير خبخ ملس ايدلين نيرو ግና ድማ ምስ ዋርድያ ኣብ ነገር ከኣቱ ይደልየን እንደገና ተመሊሱ ናብ እንዳያረድን ክኸይድ ክልቲኦም ተንሲኦም ቁርሲ ተቐሪቡ ጸንሖ መርሃዊ ብድኻም ዝመስል ናብቲ ሶፋ ዘፊሉ ኾፍ ምስ በለ ያረድ ድማ ከይ ነገር ካና ዲኻ ዳ ትኸይድ በሪና ልካለና ሞን ዓቑረስ በሎ ኣይበልዕን ጽቡቕ ይስማዓኒ የለን እዛ ጓል ቆቕሳነት ከሊኣትኒ በለ ብሕርቃን ሰብኣይን ሰበይትን ትጥመመት ኣቢሎም ክምስበሉ እንታይ ከኣ ጌራትካ ኢላ ሓተተቶ ሰበይቲ ያረድ ካብ ዓይነይ ክትርሕቕ ካብ ሓሳበይ ክትጠፍእ ኣይከኣለትን በቃ ንኹሉ እንትናይ ተቖጻጺራቶ በለ መርሃዊ ብምብስጫው ያረድ ክስሕቕ ድሕሪ ምጽናሕ ናይ ልብኻ ማዕጾ ተኸፊቱ ኣሎ ምዛ ቆልዓ ፍቕርኻ ይሓዘካ ኣይተርፍን በሎ መርሃዊ ነዚ ምስ ሰምዐ ብሕርቃን ኣነ ፍቕሪ ክሕዘኒ ኣይክእልን እዩ እሞ ድማ ምሳ መንዝራ እታ ኣነ ዝደልያ ጓል ኣብ ከምዚ ዝበለ ሕሱር ቦታ ኣይትርከብን ኢሉ ንውሽጣዊ ስምዒቱን ንያረድን ክምጉት ፈተነ ሰበይቲ ያረድ መርሃዊ ብጃኻ ተረጋጋ በለት ማይ እናሃበቶ ነቲ ዝሃበቶ ማይ ብሓደ ግዜ ጨልጥ ኣቢሉ ምስ ወድአ እስከ ንገርኒ ምዛ መንዝራ ፍቕሪ ዝሓዘን ንመስል በለ ኩሉ ነገሩ ንባዕሉ እውን ዝተሓዋወሶ መሰለ ያረድ ብኹነታት ዓርኩ ክርትሚሉ ክስሕዕ ከሎ ሰበይቱ ብዓይና ክወረየትሉ ህዲ ኢላ ድማ ንመርሃዊ ከተረጋግኦ ፈተነት መርሃዊ ሓወይ መጀመርያ ነታ ጓል ብግቡእ ፍለጣ ስማ መን ከም ዝኾነ ንምንታይ ናብዚ ህይወት ከም ዝኣተወት ኣብ መጻኢ ህይወታ እንታይ ተስፋ ከም ዘለዋ ብዕምቆት ተረዳእ እያ ብድሕሪ እዚ ድማ ፍቕሪ ሒዝካ ዲ ሓዘካን ጽቡቕ ጌርና ክንምርምሮ በለቶ ምስኣ ክኸውን ከለኹ ንከምዝታት ዝኸውን ግዜ ይረክብን እናፈትኽዋ ከለኹ ምስኣ ምዃን እናሓጎሰኒ ከሎ ግን ብውሽጠይ ይሓርቕ ጽረፋእ ሕርቃ ድማ መጸኒ በለ ሕጂ እውን ካብ ሕርቃን መንፈስ ከይወፀ ሰበይቲ ያረድ ብሓልዮት እናጥመተቶ ምስኣ ክትከውን ከለኻ ትሓርቕ ዘለኻ ንምንታይ ንኣመን ዝራፍ ቂሬልካ ብውሽጥኻ ስለ ዝስምዐካ እዩ እስከ ሎም ረኸባ እሞ ብህዱእ መንፈስ ከተዕላፈትን በለቶ እቲ ቃላታ ልክዕ ንልቡ ተንኪፍዎ እዩ ጸገሙ ምስ ገዛእ ርእሱ ምዃኑ ተረዲእዎ እዩ ካብቲ ናይ ሕርቃን መንፈስ ቁሩብ ህዲ ኢሉ ድማ ካልእ ዕላል ክዕልሉ ጀመሩ ምሸት ምስ ኮነ ከም ልማዱ ናብቲ ክለብ ከይዱ ብዓይነቱ ነታ ኣመንዝራ ክደልያ ጀመረ ግና እታ ኣመንዝራ ኣብ ዓይኑ ኣተወትን ኮፍ ኢሉ እናተጸበያ ከሎ እታ ትማሊ ምሸት ምስኡ ኮፍ ኢላ ዝነበረት ናተይ ዓሚል እዩ ኢላ ዘግለለታ ጓል ናብኡ ምስ መጸት ሎሙ ደኣ መሓዛ ኸየላ እንዲያ ኢላ ሓተታ ዘቢብ ኣላ እምበር ግና እንታይ ከም ዝኾነት እንድዕ እምበር ካብቲ ማለት ሒዛ ጽቡቕ ስምዒት ይስምዓ የለን ኣዝያ ተረቢሻላ ኣብቲ ጸግዕ ንበይና ኮፍ ኢላ ኣላ ኢላ ናብቲ ኸውሉ ቦታ ኣመልከተትሉ መርሃዊ ኢዳ ስሒቡ ገንዘብ እናዓመኸ ስማ መን ኢልክኒ በላ ኣብ ካልእ ሓሳብ ኣድሂቡ ጸኒሑ ብልክዕ ክሰምዓ ይጸንሐን እታ ጓል ኢዳ ኸፊታ እቲ ገንዘብ ምስ ረኣየት እናተሓጐሰት ዘቢብያ ትበሃል ኢላ ደጊማ ብኢዳ ወሲኻ ኣመልከተትሉ መርሃዊ በቐጥታ ናብቲ እታ ጓል ኮፍ ኢላትሉ ዝነበረት ቦታ ኸይዱ ስምዕ እንደ ዘቢብ ብናይ መን ፍቓዳ ንበይኒ ክትሰትየ ኣለኺ ኢሉ ብኽምስታ ክጥምታ ድሕሪ ምጽናሕ ነቲ ናታ መስተ ሓፍ ኣቢሉ ጭልጥ ኣበሎ እታ ጓል ስማ ብምጽውዑ ብኣግርሞት እናጠመተቶ ንስኻ ግን መን ኢኻ ስለምንታይ ኻ ከም ካልኦት ዓሚል ዘይትኸውን ከምቲ ንኻልኣይት ዓማዊት ተገዳስነት ዘይብለይ ንዓኻ እውን ተገዳስነት ክህልወኒ ኣይደለን ኣእሙረይ ብዛዕባኻ ክሓስብ ኣይደልን እየ ኢላ ብስምዒት እናተዛረበት ከላ ንሱ ብፍሉይ ክምስታ ይጥምታ ነበረ ድሕራይ ከዓ ከምኡ ጌርካ ይጥምተኒ በለቶ ቀበጥበጥ እናበለት መርሃዊ ኢዳ እናሓዘ በለ ሕጂ ተንስኢ ኣበይ ቦታ ከም ንኸይድ ባዕልኹ ምረፂ ወይ ኣብዙ ኮፍ ኢልና ንስተ ወይ ድማ ናብ ናትክ ገዛ ንኸይድ ተደሊኹ እውን ናብ ናተይ ገዛ ክንከይድ ንኽእል ኢና በላ ንሳ ድማ ብዘይወላ ሓደ ምውልዋል ተንሲኣ ካብዚ ገዛ ጥራይ ንውፃእ በጀኻ
ኢላ ተኸተለቶ ናብ መኪና ምስ ኣተው ድማ መርሃዊ ማኪንኡ እናበገሰ ናብ ገዛ ኢዶ ንኺድ ኢሉ ምስ ሓተታ ብምስምማዕ ክምስ በለትሉ ናብ ገዝኡ ክበጽሑ ገዛ መርሃዊ ኣዝዩ ሰፊሕ ዘመናዊ ብኽቡር ኣቑሑ ዝመልአ እኳ እንተነበረ ግና ብጽምዋ ዝተመልአ ነበረ። መርሃዊ ደው ኢሉ ኮፍ ንኽትብል ብኣኽብሮት ምስ ኣመልከተላ ዘቢብ ኣብ ሶፋ ኮፍ ኢላ ነቲ ገዛ የዒንታ ዚራ እናጠመተት ንበይነኻ ኢኻ ትነብር ማለት ድዩ? ስለምንታይ ኢኻ ክሳብ ሕጂ ዘይተመርዓኻ? ወይስ እታ ኣብ ክቡር ቦታ ዘላ ናይ ሕልምኻ ጓል ክሳብ ትመጽእ ኢኻ ትጽበ ዘለኻ? ግና ክሳብ ሕጂ መጸትን ድያ? ኢላ ክምስን ክትብል መርሃዊ ኣይመጸትን ኢልዋ ብሓባር ሰሓቑ። ዘቢብ ካብ ኩሉ ኩነታት ኣንቢባ ኣብ ውሽጡ ናይ ብሕታውነት ስምዒት ከም ዘሎ ፍቕሪ ከም ዝጸምአ ተረዲኣ ነበረት። ቅጽል ኣቢላ ድማ ምሳኻ ዝነብር ሰብ ሃለወ ኣይሃለወ ክንዲ ትጸገም የብሉን፣ ግና ኣብ ልብኻ ሰብ እንተዘይብልካ እቲ ጸገም ከቢድ እዩ በለቶ። መርሃዊ መግቢ ወይ መስተ ከምጽ እዩ ሓሲቡ ነይሩ፣ ግና ጽቡቕ ዕላል ስለ ዝበገሰት ናብኣ ተጸጊዑ ኮፍ እናበለ ንስኺ ኣብ ልብኺ ትብህግዮ ሰብ ኣለኩ ዶ ኢሉ እቲ ሕቶ ናብኣ መሊሱ ዒንታ ጠመታ። ኣነ እኮ ኣመንዝራየ ኣብ ዝተፈላለየ ግዜ ምስ ብዙሓት ደቂ ተባዕትየ ዝራኸብ ኢላ መለሰትሉ ስክፍ እናበለት። እወ ምስ ብዙሓት ወዳት ትድቅሲ ኢኺ፣ ግና ኣነ ዝሓተክ ዘለኹ ኣብ ልብኺ ሰብ ኣሎ ድዩ? ብሕትውና ከይስምዓክ ዝገብር ኣብ ምንባር ተስፋ ከይትቖርጽ ዝገብረክ ሰብ ኣለኩ ዶ ኢሉ ግልጽ ገይሩ ሕቶ ቕረበላ። የብለይን ልበይ ንዓኻ ይጽበ ዘሎ ክትብሎ ብውሽጡ እናተተስፈወ ዘቢብ ርእሳ ድፍእ ቢላ ነይሩ፣ ግና ሕጂ የብለይን። ኣነ ሕጂ ተስፋ ዘይብለይ ባዶ ፍጥረት እየ። ኣብ ሕሱር ቦታ ዝሰርሕ ሕስርቲ ጓል ስለ ዝኾንኩ ናይ ልበይ ማዕጾ ዝኸፍት መፍትሕ ኣርሒቐ ደርብየ ኢላ ርእሳ ቅንዕ ቢላ ጥምት ኣበለቶ። ሓደ ሰብ ኣብ ምንባር ተስፋ ክህልዎ ዝኽእል ዝነብረሉ ዕላማ ክህልዎ ከሎ እዩ። ግና ንስኺ ንገዛ ርስኺ ክትነብሩ እኳ እንተ ዘይብልኪ ንኻልእ ሰብ ኢልካ ክትነብረ ይትኽእልን ኢላ ሓተታ። ሕጂ ኣነ ንመን ክነብር እኽእል? ቤተሰበይ ነዛ ዓይነይ ክርእዩነ ይደልዩን። ድሕሪ ምባለ ዒንታ ንብዓት ቋጸረ። መርሃዊ ብድንጋጸ እናጠመታ ከመይ ጌርካ ኣብዚ ቦታ ዘይ ክትወድቂ ኽኢልኪ? እንታይ ኣጋጢምኪ? በላ ክትነግሮ ብውሽጡ እናተሃንቀወ ዘቢብ ብጣዕሳ ዕሚቋ ድሕሪ ምስትንፋስ ሕሉፍ ታሪኻ ክትነግሮ ጀመረት። ቤተሰበይ ኣዝዮም ሓያላት እዮም። ኣብ ሃይማኖቶም ጽኑዓት እዮም ነይሮም። ናይ ገዛና ሕሳስ ልደ ስለ ዝነበርኩ ንዓይ ኣዝዮም እዮም ዝቆጻጸሩ ነይሮም። ካብ ገዛ ብጀካ ናብ ቤት ትምህርቲ ናብ ካልእ ክወጽእ ብዙሕ ኣይፈቅዱን ነይሮም። ሃይስኩል ምስ ኣተኹ ግን ነተን ከም ድሌተን ብናጽነት ዝዘራ መምሃርተይ ክመስል ኩቱር ሃረርታ ነይርኒ። ቤተሰበይ ነዚ ምስ ዝተውዓልሉ ቁፅፅሮም ኣብ ልዕለይ እንዳተረረ ክተርር ጀሚሩ። ትምህርተይ ኣቋሪፀ ከምርዖ ድማ ከገድዱነ ጀመሩ። ዋላ እኳ ዝውሳነኦም ኣዝዩ ኣሕሪቐኒ እንተነበረ ግን ወላ ሓንቲ ክገብር ዓቕሚ ኣይነበረንን። ምስ ዘይፈልጦ ብዕድመ ኣዝዩ ዝዓብየኒ ሰብኣይ ተሓፅየ። ትምህርተይ ኣቋሪፀ ንመርዓ ክዳሎ ጀመርኩ። ሕፅይቲ ምስ ኮንኩ ግን እቲ ናይ ቤተሰብ ቁፅፅር ቁርፉ ክሲሉ ካብ ገዛ ክወፅእ ጀሚረ ነይረ። ኣብቲ ግዜ ሓደ ካብ ካልእ ዓዲ ንቤተሰቡ ንምብፃሕ ዝመፀ ወዲ ተላለኹ። ብ4 ዓመት ዝዓብየኒ ኮይኑ ሚልዮን ዝበሃል ነይሩ። ምስኡ ግዜ ክሕልፍ ኣዝዩ ደስ ክብለኒ ጀመረ። ኣብ ሓፂር ግዜ ኣብ ፍቕሪ ስለ ዝወደቕኩ ድማ ስድራይ ንመርዓይ ኣብ ዝሸባሸብሉ ዝነበሩ ግዜ ንኻልእ ወዲ ፍቂረ ኣብ ከቢድ ጭንቀት ተሸመምኩ። 100 ሚልዮን ንምንታይ ምሳይ ዘይጠፊ ጽቡቕ ህይወት ክንብረኪ ይኽእል እየ ኢለ እሚንኒ። ኣነ ኣብቲ ሽዑ እዋን ብጀካ ካብ ዘይደለኽዎ መርዓ ምህዳም ብዛዕባ ካልእ ሳዕብየን ኣይሓሰብኩን። መርዓይ ሓደ ወርሒ ክንክተርፎ ድማ 100 ሚልዮን ጠፋእኹ። ናብ ናይ ሚልዮን ዓዲ ምስ መጻና ን3 መዓልቲ ኣብ ሆቴል ብሓባር ተቐሚጥና። ኣብ 4ይ መዓልቲ ግን ሚልዮን ዝደልዮ ስለ ዝረኸበ ጸሊእኒ ቁርሲ ከምፅእ ኢሉ ምስ ወፀ ንበይኒ ኣብቲ ሆቴል ራሕሪሒኒ ብዝኸደ ከይተመልሰ ተረፈ። እንታይ ከም ትገብር ሓርቢትኒ፣ ንመን ከማኽር፣ ንመን ክሓትት፣ ኩሉ ነገር ጸልማት ኮይነኒ። ኣብቲ ዝሓድረሉ ሆቴል ድማ ናይ መደቀሲ ክኸፍል ስለ ዘይከኣልኩ ድሕሪ 2 መዓልቲ ኣባሪሮምኒ። ክዳውንተይ ሸይጠ ንምግብን መደቀስን ረኺበ ነይረ። እቲ ገንዘብ ምስ ተወድአ ግን ኣብ ጎደናታት እናዘርኩ ልመና ጀመርኩ። ጌና ኣብ ንእስነተይ ንፍቕሪ ክብል ናይ ዓለም መከራ ረኣኹ። ድሕሪ ብዙሕ ስቓይ ወለደይ እንተደልዮም ሓኒቖም ይቕተሉኒ ኢለ ናብ ሓንቲ መሓዛይ ደው ኢለ ገንዘብ ምስ ለኣኸትለይ ናብ ገዛይ ተመሊሰ። ኣብ ገዛና እቲ ኩነታት ኣዝዩ ዘስካሕክሕ ነበረ። ኣቦይ ብሕርቃን
ደም ብዙሕ ተላዒልዎ ዓራት ሒዙ ፀኒሕኒ ዓበይቲ ኣሕዋተይ ሓኒቆም ክቐትሉኒ ይፀልኡን ሕማቕ ተግባረይ ስድራ ቤተይ ኣብ ዝኽበረሉ ማሕበረሰብ ርእሶም ክደፍኡ ገይርዎ ገና ሓደ ዝፈትዎ ሓውይ ብዙሕ ብምልማን ክምሕሩ ንገበረ እቲ ዘገርም ድማ እቲ ሕፁየይ ገና ይደልየኒ ስለ ዝነበረ መርዓና ኣብ ዝተቆጥረሉ ዕለት ክግበር ተወሰነ ኣነ እውን ብዝገበርክዎ ጌጋ ተናሲሐ ንቤተሰበይ ንምሕጓስ ኢለ ነቲ መርዓ ተቐቢለዮ ገና መርዓይ ሓደ ሰሙን ምስ ተረፎ ሓደ ወዲ ገዛውትና ናባይ መፅዩ ሓደ ወዲ ይደልየካ ኣሎ በለኒ መን ምዃኑ ከይፈለጥኩ ናብኡ ምስ ከድኩ እቲ ዝረኣኽዎ ነገር ከኣምኑ ይከኣልኩን ሚልየን እቲ ኣብ ድልሃመት ደርቢ ንዝኸደ ኣረሜን ነበረ መጀመርያ ምኽንያቱ ክሰምዕ ኣይደለኹን ነይረ ተመሊሰ ክኸይድ ክብል ግን ሽዑ ቁርሲ ከምፅእ ምስ ወፃእኹ ሓደጋ መኪና በፂሕኒ ኣብ ሆስፒታል እየ ነይረ ንዓኺ ካብ ዝጠልም ንነብሰይ ከጥፍዕሸኒ ንስኺ ግን ንዓይ ኣብ ክንዲ ምፅባይ ብቁልጡፍ ረሲዕኽን ንኽትምርዓው ትደልየ ኣለኺ ኢሉ ተገምጢሉ ኸሲስኒ ብኡ ንብኡ ኣሚነዮ ድማ ፍቕሩ ኣብ ውሽጠይ እንደገና ጓሃረ እቲ ኣብ መከራ ገዲፍኒ ዝኸደ ረሲዐ ብዛዕባ ድሕነተይ ክጭናቕ ጀመርኩ እንታይ ከም ዝገብር ጨኒቐኒ ድማ ሕጂ እንታይ ግበር ኢኻ ትብለኒ ዘለኻ ኢለ ሓተትክዎ ሚልዮን ድማ እንድሕር ሕጂ እውን ተፍቅርኒ ኮንኪ ምሳይ ንምኻድ ተዳለዊ ኩሉ ነገር መዓራርየ መፅየ ሓድሽ ህይወት ክንጅምር ኢና ኢልኒ ንቤተሰበይ ብፍላይ ንኣቦይ ክንደይ ከም ዝጎዳእኽዎ ዘኪረ ከምቲ ናይ መጀመርያ ብቁልጡፍ ክውስን ኣይከኣልኩን ሕጂ እንተጠፍየ ኣቦይ ብሕርቃን ክመውት ይበልኩ ሚልዮን ድማ ወለድኺ ንግዚኡ በኣኺ ሓሪቖም ቀልጢፎም ክርስዕዎ እዮም እንድሕር ንስኺ ምስ ዘይትደልዮ ተመሪዕኸ ግን ኣነ ንስኽን እናተፈቐርና ብምፍልላይና ንዘለዓለም እናተጣዓስና ኢና ክንነብር ሕሰብሉ ምስ በለኒ ክጠራጠር ጀመርኩ ህይወተይ ቤተሰበይ ኣይነብርዎን ኢለ ምስ ሓሰብኩ ድማ እንደገና ንስድረይ ኣሕሲረ ምስኡ ንኽጠፍእ ወሰንኩ ናብ ዓዲ ምስከድና ድማ ከምቲ ዝሓለፈ ኣብ ሆቴል ዓራት ይሓዝናን ንኽልተና ትኸውን እሽቶ ገዛ ተኻሪና ብሓባር ክንነብር ጀሚርና ኢላ ዘቢብ ነቲ ዘሕለፈቶ ናይ ህይወታ መከራ ንመርሃው እናነገረቶ ኸላ ድምፃ ብሕሱም ስምዒት ይንቅጥቀጥ ነበረ መርሃው ድማ ስቕ ኢሉ ብድንጋፀ ሰምዓ ነበረ ሚልዮን ኣብ ቀረባ እዋን ምስ ቤተሰበይ ከላልየኬ እናበለይ ተስፋ ዝህበኒ ነይሩ ኣነ ድማ ስለ ዘፍቅሮ ኩሉ ዝበለኒ ኣምንዮ ነይረ ንሱ ንዓይ ኩሉ ነገር እዩ ነይሩ ኣብቲ ግዜቲ ምስቲ ዝፈትዎ ወዲ ብምዃነይ ጥራይ ኣብ ዓለም ካባይ ንላዕሊ ሕጉስ ሰብ ዘሎ ይመስለኒ ነበረን ቤተሰበይ ዓደይ ክብረይ ኩሉ ረሲዐዮ ነይረ ሚልዮን ግን ድሕሪ ግዜ እንደገና ባህርያቱ ክቕየር ጀሚሩ ብስራሕ ናብ ካልእ ዓዲ ክገይሽ እናበለ ድሕሪ 3 ወይ ሰሙን ይምለሰኒ ነበረ እንታይ ዓይነት ስራሕ ከም ዝሰርሕ ወይ ኣበይ ከም ዝሰርሕ ስለ ዘይነገረኒ ኣይፈልጥን እየ ነይረ እቲ ዝፈልጦ እንኮ ነገር ንሱ ክሳብ ዝምለስ ኣብታ ፀባብ ገዛ ኮፍ ኢለ ብሃንቀውታ ንዑ ምፅባይ ጥራይ ነይሩ ሎሚ ምሸት ቤተሰቡ ክፅውዕ ከላልየኒ እናበልኩ ተስፋ ብምግባር መዓልታት ናብ ሰሙናት ድማ ናብ ኣዋርሕ ተቐይሩ ኢላ ዘቢብ ንብዓታ ብየማና ኢዳ እናደረዘት ነቲ ኣብ ጎና ኮይኑ ሰምዓ ዝነበረ መርሃው ጠመተቶ ግና ሓደ መዓልቲ ኩሉ ነገር ተገሊፅለይ ሚልዮን ልክዕ ከምታ ኣብ ዝሓለፈ ዝገበሮ ከይነገረኒ ብሃንደበት ጠፍአ ተመሊሰ ይመፀን ኣብቲ መጀመርያ ዝጠፍአሉ ግዜ ብሓደጋ መኪና ሆስፒታል ኣትየ ኮይነየ ኢሉ ስለ ዝነበረ ሕጂ እውን ገለ ሓደጋ ኣጋጢሞ ይኸውን ኢለ ብሻቕሎት ክፅበ ጀመርኩ ግና እቲ ሓቂ ካሊእ ነይሩ ድሕሪ 2 ሰሙን ናብ ገዛ ምስ መፀ ኣበይ ኢኻ ነርካ ኢለ ብሕቶ ምስ ኣዋጠርኩ እቲ ንኽሰምዖ ዘስካሕክ ሓቂ ፈለጥኩ ሚልዮን እቲ ኩሉ ነገረይ ዝሃብክዎ ወዲ በዓል ሓዳርን ኣብ ሓደ ቆልዓን ምዃኑ ባዕሉ ይርድአኒ ኢላ ከንፈራ ነኸሰት ኣቲ ክንደይ ይሓስም እዩ በለ መርሃዊ ኣዝዩ ሰንቢዱ ዘቢብ ብሕርቃና ስተንፊሳ ቐፀለት ሕጂ ኮይነን ክሓስቦ እዚ ኩሉ ክኸውን ከሎ ከመይ ገይረ ክጥርጠር ከም ዘይከኣልኩ ንዓይ እውን ድንግርግር እዩ ዝብለኒ ምናልባት ፍቕሪ ንልቦናይ ኣዕዊርዎ ነይሩ ይኸውን ብዝኾነ እዚ ምስ ሰማዕኹ እንታይ ከም ዝገብር ጨኒቐኒ እቲ ዝዓበየ ሚልዮን ኣባይ ክብረት ከም ዘይብሉ ዘመስከረለይ ግን ከም ውሽምኡ ኮይነ ቅፅል ከም ዝኽእል ምስ ተዛረበኒ ኣነ ከም ካልአይቲ ሰበይቲ ወይ ድማ ከም ሓንቲ ብሕቡእ እተቐመጠት መፃወቲት ውሽምኡ ክኸውን ፈፂመ ኣይደለኹን ንሱ ሙሉእ ብሙሉእ ናተይ ጥራይ ክኸውን እየ ዝደሊ ነይረ ግና እዚ ፈፂሙ ዘይከውን ሕልሚ ምዃኑ ተረዳእኹ ናብ ቤተሰበይ እሞ ይትረፍ ናብ ዓድና እኳ ክምለስ ኣይክእልን ነይረ ንስድራይ ጨኪነ 2 ግዜ ኣዋሪደ እዮም ሕጂ ብኸመይ ናብኦም ክምለስ ይኽእል ኣብ ዘይፈልጦ ዓዲ ንበይነይ ተረፍኩ ብረሃፀይ ናብራይ ክመርሕ ሓሲበ ስራሕ ንኽደሊ ኣብ ከተማ ዘይኳሕኳሕኽዎ ማዕፀይ ነበረን ግና ገሊኦም ኣካላትካ ይደልዩ ገሊኦም ድማ ስለ ዘይኣምኑኻ ዋሕሲ ይሓቱ ክወሓሰኒ ዝኽእል ሰብ ኣይነበረን
ስለዚ ወላ ሓደ ስራሕ ክረክብ ኣይከኣልኩን ናይ ገዛ ኸራይ ወርሒ ምስ በጽሐ ዋና ገዛ ገንዘቦም ክህቦም ሓቲቶምኒ ዝህቦም ገንዘብ ስለዘይነበረኒ ድማ ካብቲ ገዝኦም ኣባረሮምኒ ንመዓልታት ኣብ ጎደናታት ሓደርኩ ጥምየት ቁሪ ፈርሒ ኩሉ ብሓንሳብ ተደራረበኒ ኣብ ሓንቲ ዝተረግመት ምሸት ድማ ኣብቲ ጎደና ክልተ ዝሰኸሩ ምስ ዓመፁኒ ኣብ መወዳእታ ክገብሮ ዘይደሊ ዝነበርኩ ግን ብግዴታ ናብ መንዝርና ነፍሰይ ምሻጥ ኣተኹ ስድራይ ኣመንዝራ ምዃነይ ይፈልጡ እዮም ብህይወት ከም ዘየለኹ ቆፂሮም ድማ ቀቢፆምኒ እዮም ኣቦይ ዘቢብ ትበሃል ጓል ኣይወለድኩን እዩ ዝብል ሕጂ ኣነ ንመን ኢለ ክነብር እኽእል ስለምንታይ እየ ዝነብር መርሃዊ ኣነ እኮ ብሓቂ ጓሓፍ እየ ወላ ሓደ ተስፋ ዘይብለይ ረኸስቲ ንማንም ሰብ ዘይጠቅም ድርባይ ኢላ ዘቢብ ገጻ ብኽልተ ኢዳ ሸፊና ክሳብ ፍኹስ ትብላ ኣምሪራ ነብዐት መርሃዊ እቲ ቅድሚ ሕጂ ብንዕቐት ስሪኣ ዝነበረ ወዲ ካብ ልቡ ደንገጸላ እናበኸየት ከላ ድማ ኣጥቢቑ ሓቆፋ ንብዓታ እናደረዘ በጃኺ ከም ዘይትበለ ዘቢብ ነብስኺ ማዕረ ክንዲ ዝኽትወቕስን ከተዋድቕና ይግብአክን እቲ ኩሉ ዘሕለፍክዮ መከራን ስቃይን ንኽትሰምዖ እኳ ብሓቂ ዘስካሕክሕ እዩ ገና ክትፈልጡ እየ ዘለኪ ንስኺ በይኒ ኸይኮንኩን ኩሉ ሰብ ጓሓፍ ህይወት ኣለዎ እዩ ፍጹም ዝበሃል ፍጥረት የለን ንስኺ እውን ሓጢአተኛ ኣይኮንክን ዝኾነ ኮይኑ ኣብ ህይወትና ዘጋጥመና ንገለ ጽቡቕ ምኽንያት እዩ ኢለ ዝኣምን ኢሉ ኢዳ ሰዓማ ዘቢብ ግን ንቓላቱ ክትኣምኑ ይከኣለትን ካብ ሕቑፍኡ ወፂኢላ ብንብዓት ዝቐይሑ ዒንታ እናጠመተቶ መርሃዊ ብጃኻ ይተቐሽሸኒ ብጃኻ ካልእ ተወሳኺ ናይ ተስፋ ቃላት ረኺበ ክስእን ዓቕሚ ይብለይን ኣነ መን ምዃነይ ኣጸቢቕካ ትፈልጥ ኢኻ ኣነ ኣመንዝራ እየ ነዚ ሕጂ ዝሰዓምካዮ ኢደይ ክንደይ ደቂ ተባዕትዮ ከም ሰዓምዎ ፈጣሪ ጥራይ እዩ ዝፈልጥ ሕጂ ስምዒታዊ ስለ ዝኾንከ ኢኻ ንዓይኒ ጽህቲ ከም ዝኾንኩ ትዛረብ ዘለኻ እምበር ጽባሕ ስምዒትካ ምስ ጠፈ እዛ መንዝራ ኣብዚ ምሳይ እንታይ ትገብራላ ኢልካ ከምቲ ናይ መጀመርታ ንዓይ ምጽላእኻ ምስቲ ንዓቕካ ይተርፍን እዩ ልክዕ ከምቲ ሚልዮን ዝገበረኒ እንደገና ንኻልኣይ ግዜ ተስፋ ረኺበ ክስእን ኣይደልን ስለዚ ብጃኻ ክደፈኒ ኢላ ብተስፋ ምቑራፅ ተዛረበቶ መርሃዊ ኢዳ ካብቲ ናይ መጀመርያ ብዝበለፀ ጥቢቑ ብምሓዝ ኣብ ዒንታ እናጠመተ ስምዕኒ ኣነ ብዛዕባ እቲ ትማሊ ዝነበረኪ ህይወት ኣይኮንኩን ዝዛረብ ዘለኹ እቲ ትማሊ ዘሕለፍኪ ህይወት ካብ ሕጂ ጀሚሮ ምሳይ ምስ ዝህልወ ክርክብ ወላ ሓደ ቦታን ትርጉምን የብሉን ንዓይ ዘገድሰኒ ነገር ካብ ሎሚ እንድሓር መን ክትኮን ከም እትደሊ ጥራይ እዩ ሓደ ነገር ግን ክነግርኪ ኣልማዝ መዓስ እውን ይኹን ክቡር እዩ ሓደ ኣልማዝ ኣብ ማእኸል ጓሓፍ ጭቃ ነኳ እንተወደቐ ናይ ኣልማዝነቱ ባህርን ክብርን ፈፂሞ ቀይር ኣይክእልን ካብቲ ጭቃ ውፅኢኻ ምስ ሓፀብካዮ እንደገና ልክዕ ከም ቀደመ እዩ ዘንፀባርቕ ንስኹ እውን ንዓይ ልክዕ ከምኡ ኢኺ እቲ ኣብ ውሽጢ ዘሎ ጽቡቕ ንጹህን መንነት በቲ ዘሕለፍክዮ ጸልማት ህይወት ኣይጠፍእን እዩ ኣነ ድማ ነቲ ኣልማዝ እየ ዝርኢ ዘለኹ እምበር ነቲ ተሓፂቡ ዝልቀቕ ንኣልማዝ ዝፀየቐ ጭቃ ኣይኮንኩን ዝርኢ ዘለኹ ስለዚ ደጊምክ ነብስኺ ከም ጓሓፍ ጌርካ ክትሓስቢ ኣይፈቕደልክኒ ኢሉ ኣብ ግንባራ ሰዓማ ዘቢብ ቃላቱ ምስ ሰምዐት ተሰኒፋ ከም መጀመርያ ጌራ ክትጥሙት ኣይከኣለትን ድሕሪ ሚልዮን ንመጀመርታ ግዜ ብሓቀኛ ሰብ ከም ዝተሓቑፈትን ክብሪ ከም ዝተዋህበትን ስለ ዝተሰምዓ ነቲ ኣርሒቐ ደርብየ እየ ዝበለቶ መፍትሕ ማዕጾ ልባ መሊሳ ከተምፅኦ ግድን ነበረ እታ ምሸት እቲኣ ንዘቢብ ሓድሽ ምዕራፍ ዝኸፈተት ነበረት መርሃዊ ንዘቢብ ካብዚ ዘላቶ ናይ ኣመንዝርነት ህይወት ከውፃን ምስኡ ሓድሽ ምዕራፍ ህይወት ንኽጅምር ዝከኣሎ ክገብር ኣብ ውሳነ በፂሕ እዩ ስለዚ ድማ ካብታ ምሸት እቲኣ ጀሚራ ዘቢብ ናብቲ ሕሱር ቦታ ፈጺማ ኣይተመልሰትን ነቲ ሕሉፍ ህይወታ ንሓዋሩ ተሰናቢታ ምስ መርሃዊ ክትነብር ጀመረት ሓደ ሰንበት ድሕሪ ቀትሪ መርሃዊ ናብ ዓርኪ ያረድ ብምድዋል ሓንቲ ገዳሲት ጋሻ ሒዘ ክመጽ እሞ ድራረ ዳሊኹም ተጸቡ ኢና በሎም መርሃዊ ንዘቢብ ምስ ዓርኩ ኸላልያ ከም ዝሓሰበ ክነግራ ከሎ ቀልጢፋ እሺ ይበለቶን ምክንያቱ ጌና ካብቲ ናይ ኣመንዘርነት ህይወት ዝገደፈላ በሰላ ጠቕሊላ ስለ ዘይደሓነት ምስ ሰባ ማዕረ ከም ዝኾነት ተኣምና ኣይነበረትን ኣብ መወዳእታ ሕራኢላ ምስ መርሃዊ ኣብ መኪና ኮፍ ኢላ ናብ ገዛ ያረድ ክትከይድ ከላ ልባ ብፍርሒ ካብ ነቦር ላዕሊ ተሃርም ነበረት መርሃዊ ሓወይ ብጃኻ ዓርክኻ ምስ ሰበይቱ መን ምዃነይ ምስ ፈለጡ ከዋርዱኻ እዮም ኣነ እኮ ምስ ሰበይ ማዕረ ኮፍ ክብል ዝበቅዓ ክብሪ የብለይ ምሕፈሪትካ ክኸውን ስለ ዘይደሊ ሕጂ እውን ብኣጋ ንመለስ ኢላ ፍርሓ ብምግላጽ ሓሳቡ ከተቐይሮ ፈተነት መርሃዊ ፍሽኽ ኢሉ በታ መዘወረ ዘይሓዘት ኢዱ ኢዳ እናደረዘ ዘቢበይ ከምኡ ኢልክ ነብሰ ምስሓተይ ትግበሪ ድሓር ከዓ ያረድ ዓርከይ ምስ ሰበይቱ ካብቲ ሓስብየን ላዕሊ ክብሪ ሰብ ዝፈልጡ ለባማት እዮም ንዓይ ካብቲ ዝነበረኒ ሕማቕ ህይወት ከውፁ ብዙሕ ይምዕዱን ነይሮም
ስለዚ ንሳቶም ነቲ ሕልፍኩ ዘይኮነስ ነቲ ውሽጢ ክዘሎ ሓቂ ስለ ዝርዩ ኣይክፈርድኽን ኣይትፍርሒ ዘቢበይ እናበለ ጸናንዓ ናብቲ ገዛ ምስ በጽሑ ማዕጾ ዝኸፈተትሎም ሰበይቲ ያረድ ነበረት። እንቋዕ ብድሓን መጻኹም ውሽጢ እተው ኢላ ብፍሕሽው ፍሽኽታ ተቐበለቶም። ያረድ እውን ካብ ኮፍ ዝበሎ ተንሲኡ ከምቲ ልሙድ ንመርሃዊ እናላገጸሉ ተቐበሎም። ኣብ ሳሎን ኮፍ ምስ በሉ ኣብ መጀመርታ ኣብ መንጎኦም ስቕታ ነጊሱ እቲ ኩነታት ቁርብ ዝሕሊሉ ነበረ። ዘቢብ ርእሳ ድኒና ትሪኦ ነገር ኣይነበራን። ድሓር ግን ሰበይቲ ያረድ ቡን ምስ ቀራረበት እቲ ዝሑል ዝነበረ ኩነታት እናጠፍአ ሰሓቕን ፀወታን ክነግስ ጀመረ። ሰበይቲ ያረድ መርሃዊ ኩሉ ግዜ ብዛዕባኺ ይዕለና ነይሩ ናብ ገዛና ብምምጻኺ ስለ ዝተላለናክን ኣዝና ኢና ሕጉሳት በለታ ክምስ ኢላ ያረድ እውን ብወገኑ እዚ ትርእዮ ዘለኻ ዓርከይ ክንደይ ሚዒደዮ ምስማዕ ምስ ኣብየኒ ድሕሪ ሕጂ ዝእረማ ይመስለኒ ነይሩ ግና ለባምን ብልሓተኛን ጓል ምስ ረኸበ ሕጂ ናብ ልቡ ዝተመልሰ መስል ምናልባት ንሕና እውን ድሕሪ ሕጂ ናብ እንዳ መስተ ኣይትኺድ ዘይኮነስ ተመርዖ ውለድ ኢልና ክንምዕዶ ንኸውን ኢሉ ምስ ተዋዘየ እቲ ኣብቲ ገዛ ዝነበረ ናይ ስቕታን ሕፍረትን መንፈስ ጠቕሊሉ ጠፊኡ ብሰሓቕ ተቐየረ። ድሕሪ እውን ኣርባዕቲኦም ኮፍ ኢሎም ብዘይገለ ስክፍታ ብዛዕባ መጻኢ ክመያየጡ ጀመሩ። መርሃዊ ነቲ ዛንታኣ ሕፅር ኣቢሉ ስለ ዝነገሮም ኣዝዮም ደንጊፆም ሙላዮም። ሰበይቲ ያረድ ድማ እዚ ኩሉ ንበይኒ ከተሰኪምኪ ክትነብሪ ክንደይ ከቢድ እዩ ነይሩ ግና ድሕሪ ሕጂ ንበይኒ ክትስከምዮ ጉዳይ ኣይክህሉን እዩ ካብ ሎሚ ጀሚርኪ ከም ቤተሰብ ክረኣየና ዝደለኽዮ ነገር እንተሎ ድማ ብዘይገለ ስክፍታ ብፍላይ ንዓይ ከተመኽረኒ ትኽእል ኢኺ ኢላ ዘረባ ኣገቲኣ ምስ ጠመተቶም እቲ ሓድሽ ናይ ህይወት ክጅማሮ ድማ ምስ ቤተሰብኪ ካብ ምትዕራቕ ክጅምር የለኪ ቤተሰብ ፈጺሙ ጨኪኑ ደርቢዩ ኣይደርብየካን ወላ እኳ ሕጂ ሓሪቖም እንተሃለዉ ግን ውላዶም ጠፊኣ ክትተርፍ ዝደልዮ ይመስለኒ ኢላ ምስ ስድራኣ ብቕረታ ክትዕረቕ ሓሳብ ኣቕረበትላ። ዘቢብ ግን ኣብ ናይ ፍርሒ ስምዒት ኮይና ስድራይ ነዚ ዓይኖም ክርኢኒ ኣይደልዩን ብፍላይ ኣቦይ ኣብ ቅድሚኡ እንተርኢኒ ብርግጽ ብኢዱ ሓኒቑ ይቐትለኒ ሓቂ ኸኣ ልቡ ኣድሚየ እየ ርእሱ ክደፍእ ገይረየ ኢላ ምስ ስድራ ናይ ምትዕራቕ ዘሎ ተስፋ ዝማህመነ ምዃኑ ገለጸት። ያረድ ኣቕልል ኣቢሉ ኣይትጨነቐሉ ዝዓበየ ነገር ንስኺ ካብቲ ሕማቕ ህይወቱ ምጻኽ እዩ እቲ ዝተረፈ ምስ ግዜ ዝተኻኸል እዩ ትርእዮ ኣለኺ መርሃዊ ዝቕየረሉ ግዜ እኳ መፅዩ ኢሉ ብምውዛይ ኣስሕቑ ናብ ካልእ ዕላል ኣበሉ። ዘቢብ ካብቲ ናይ ምንዝርና ህይወት ካብ ትወፅእ ኣዋርሓ ቁፀረት ኣብ ውሽጣ ዝነበረ በሰላ ድማ ቀስ በቐስ ክሓዊ ጀመረ። ናብ ፈጣሪኣ ተመሊሳ መዓልታዊ ናብ ቤተ ክርስቲያን እናተመላለሰት ምሕረት ክገብረላ ጀመረቱ ሓድሽ ህይወት ንኸባርኸላ ተጸልይ ነበረት። መርሃዊ ከም ካልኦት ወዳት ምስ ግዜ ጠባይ ዝቕይር መሲልዋ ወትሩ ትሰግእ እኳ እንተነበረት ንሱ ግን ካብ መዓልቲ ናብ መዓልቲ ዓፀፌታ የፍቅራን ይከባኸባን ስለ ዝነበረ ስጋኣታ ጠቕሊሉ ክጠፍእ ኽኢሉ እዩ። ዋላ እኳ ዘቢብ ከም ዘይከውን ተኣምን እንተነበረት መርሃዊ ግን ከምቲ ንቦርነ ስድራ ሓቲቱ ክምርዓዋ ከም ዝደሊ ይገልጸላ ነበረ። ያረድ ዓርኩ መርሃዊ ከም ዝለኣኾ ንዘቢብ ከይነገሩ ናብ ዓዲ እናተመላለሰ ምስ ዓበይቲ ዓድን ምስ ንኣቦኣ ዝቐርብዎ ጎረባብትን ብዛዕባ ዓርቂ ክዘራረቡ ጀሚሩ ነበረ። እቶም ዓበይቲ ዓዲ ተስፋ ስለ ዝሃብዎ ድማ ምስ ዓበይቲ ዓድን ናይ ሃይማኖት መራሕትን ብምዃን ናብ ኣቦ ዘቢብ ቀሪቦም ከም ንቡር ጓልኩም ሃቡና ኢሎም ይድነስኡ። ኣቦ ዘቢብ ኣብ መጀመርታ ስማ ክለዓል ከሎ ኣዝዮም ሓሪቖም ዘቢብ ትበሃል ኣይወለድኩን ካብ ገዛ ይውፁለይ ኢሎም ክመልስዎም እኳ ደልዮም እንተነበሩ ግና ሓውባኣ ንዘቢብ ከም ዝበለ እዎ ዘቢብ ጓልና ነገር ንእስነት ተጋጊያ ርእስና ከም ነድንን ጌራትናያ ግና ሕጂ ብተግባራ ተናሲሕ ሓድሽ ህይወት ጀሚራ ንዓ ዝመስል እውን ረኺባላ እቲ ዝመረፃ ለባም ወዲ ለባማት ስለ ዝኾነ ድማ ጓል ሰብ እሞ ድማ ጓል ክቡራትን ዓበይትን ስድራ ስለ ዝኾነት ስቒለ ወለዲ ከይፈቐዱን ከይመረቑን ካብ መንገዲ ክወስዳ ኣይደለኹን ኢሉ ብስርዓት ሽማግለ ምሪሑ ክመላለስ ይወሪሑ ዓድኸ እንታይ ክብሉና ዝሓለፈ ውርደት ከይኣኽለና ሕጂ ድማ ሽማግለ ካብ ገዛኦም ሰጊጎም ክንበሃል መዛረባ ዓዲ ክንከውን ኢሉ ንኣቦ ዘቢብ ተዛረቦም። ኣቦ ዘቢብ ሓወምን ካልኦታ ዝመዶምን ዓበይቲ ዓድን ምስ ከሮ ኢሎም ብተወሳኺ እውን ወላዲ ስለ ዝኾኑ ቀስ በቐስ ልቦም ንይቕረታ ፈቓደኛ ኾኑ። ናይ መርዓ መዓልቲ ድማ ተቖፅረ። ያረድ ናብ ዘቢብን መርሃውን ተመሊሱ እዚ ብስራት ክነግሮም ተሃዊኹ ነበረ። ዘቢብ ኣቦኣ ከም ዝተሰማምዐ ቅድሚ መርዓ ናብ ገዛኣ ክትምለስ ከም ዝሓበሮም ምስ ነገራ ኣይኣመነትን። ኣብ ገዛኦም ናብ ዝነበረ ስእሊ ኣዲባ ብንብዓታ መስገነት። ዘቢብ
ናብ ገዛ ምስ ተመልሰት ኣብ እግሪ ኣቦኣ ወዲቓ በዲለካ የቦይ ኢላ ብንብዓት ሕድገት ክገብረላ ተማሕፀነቶ ኣዲኣ ጌና ንዓመታት ጠፍአት ጓልን ምስ ረኣያ ክነብዓ ጀመራ ዓበይቲ ሕዋታ እውን እንተኾኑ ናፍቆቶም ካብ ዋሪዳትና ዝብል ጽላኣቶም ስለ ዝገዘፈ ብኡ ንብኡ ልቦም ንቕረታ ክፉት ኮይኑ ነበረ ኣቦ ዘቢብ ምርኩሶም ኣብ ባይታ ውዲቖም ብኽልተ እዳዎም ናብታ ኣብ እግሮም ዝወደቐት ጓሎም ዘርጊሖም ኣተንሲኦም ሓቆፍዋ ጓለይ ዝሓለፈ ኩሉ ሓሊፍ እዩ ንሕና እውን ኣብቲ ፀገመክ እዋን ክንገድፈከ ይግብአና ነይሩ ሕጂ ግና ኣነ ካባኺ ዝደልዮ ሓደ ነገር ጥራይ እዩ ደጊምኪ መሕፈር ስድራኽ ከይትኾኒ ንነብስኽን ንሰብኣይክን ኣኽቢርኪ ሰላማዊ ሓዳር ክትመርሒ ደቂ ደቀይ ከተሕቑፍኒ ጥራይ ዝደሊ ኣምላኽ ይባረኽኪ ይቕረይለል ከለኹ ኢሎም ይቕረታ ብምግባር መረቕዋ ናይ ዘቢብን መርሃውን መርዓ ኣብ እንዳጓልን እንዳወድን ብድሙቕ ውራይ ሓለፈ ብፍላይ ኣብ እንዳጓል መዓልቲ መርዓ ጥራይ ዘይኮነስ መዓልቲ ይቕረታ ዕርቅን ኮይኑ ንዘቢብ ዳግማይ ከም ዝተወልደት ኮይኑ ተሰምዓ ዘቢብን መርሃውን ሓዳር ካብ ዝመስሩት ዓመታት ሓለፈ እቲ ቅድሚ ዓመታት ብንዕቐት ጀመረ ርክብ ሕጂ ናብ ሓደ ጽኑዕ ፍቕሪ ዝመልኦ ሓዳር ተቐይሩ ክልተ ጓልን ወድን ቆልዑ ወሊዶም ብፍቕርን ምክብባርን ይነብሩ ኣለዉ መርሃዊ ሕጂ ቤቱ ብሰሓቕን ቆልዑን ብፍቕሪ ሰበይትን ምስ ደመቐ እቲ ቀደም ዝስምዖ ዝነበረ ባዶነት ጠፊኡ እዩ እቲ ቀደም ንህይወት ክልቲኦም ኣደስኪልዎ ዝነበረ ጸልማት ሕጂ ብናይ ሓቀኛ ፍቕሪ ብርሃን ተተኪኡ ህይወቶም ብታሕጓስ ተመሊኡ ይቕጽል ኣሎ ኣብ ህይወት ሓደ ግዜ ሰባት ነቲ ዘጋጥሞም ከቢድ መከራን ስቃይን ከም መወዳእታ ናይ ህይወቶም ገይሮም ይወስድዎ እዮም ኣብ ዘይግባእ ቦታ ምስ ወድቁ ደጊሞም ክትንስኡ ከም ዘይክእሉ ኮይኑ ይስምዖም ግና እቲ ሓቂ ንሱ ኣይኮነን ኣብ ውሽጢ ነፍሲ ወከፍ ሰብ ክቡር ዝኾነ መንነት ኣሎ ልክዕ ከምቲ ኣብ ጭቃ ዝተደርበየ ኣልማዝ ማለት እዩ ኣልማዝ ወላ እኳ ኣብ ጭቃ እንተተረግፀ ወይ ኣብ ጓሓፍ እንተተደርበየ ብርሃኑን ክብሩን ኣይቕይርን እዩ ወዲ ሰብ እውን ከምኡ ተፈጸመ ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን ናይ ሎማዓንቲ ሒዝናልኩም ዝመጻና ዛንታ ንዝመስል ነይሩ ፕሊስ ኣብዚ ቻነል ሓደሽቲ ኮንኩም ሰብስክራይብ ግበሩ ነዛ ቪድዮ ድማ ላይክ ሃብዋ ኣብ ቦታ ኮመንት ድማ ኣበይ ሃገር ኮይንኩም ዛንታ ዘቢብን መርሃውን ትሰምዕዎ ጸኒሕኩም ኣካፍሉና ቴንክ ዩ Taulo, Taulo, Sudu. كعتق الكلى تعرفت تمثلوا النحناخت نحافت كي يحلف كنا في خب منفت لمن دعيتي إذا كله رفيت ولدنيا كب مسبلة صبح مرعسون ديو حغلة عبيت وراي سبح تلام راي زي ممكارنا بالاشت الراي كندعل الجنين وحميتا صبح نقول رئيب سالستا التنتاي كبلو ندبا سالستا نرئيب سالستا تنتاي كبلو عبت السلام حسوي له زيت صبعكي كدلي كندي تحنا خويله تصايك خللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تقله صعدا في بلالي مغربي حازت زخون على ترقب متا شامنو زبلالا مصوت سكي من شامنو زبلالا سراي زحت مالا دفئن حتى لا
مير كتمرعت بغيكي انبزا وراي كتحاميو كليكي يولازا توارد نايلوم سبقزا توارد نايلوم كوريوم سبقزا بخور عركي قويلا مس عمر مستقوبز ماي بيت عند داس زترر مرعت كحيليلو امنتا زحدر انتاي فديتوم عرهيب كعر مرعت كحيليلو امنتا زحدر انتاي فديتوم عرهيب كعر سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلاب تعرفت مسيلو نحناخت نحفت كي يحلف كنا فيخ بمنفت لمن دعيتي زكولو رفت ولو دنيا اكب مسبلة صباح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كند على الجنينو حميتا صبح نقول رئيب سالستا أتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا نرئيب سالستا انتاي كبلو